شعبنا صنب علينا أي أمر الحبر حقيها توكيلبا وكبود عندي تصوروا ولادنا تبع الفكنا فكم لسنن أمروا أمانة تسروقي تاريخ اللقبة قانا لا تحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بابي تعبورك وتهمم لا تقاموا تامن قبلها تتمسك بابي تعبورك وتهمم بدر هلا مدى كان أكون حيوت هلا ونن بدر هلا مدى كان أكون حيوت هلا ونن إيمان هكات ولدو ربع فارس قمش رسو إيدن حياة ديما إلى الدعم تساد الهكن إلا بحرنا إيد تورد أماما يا الطبقة ترق اللي تشم سرايكم ديما من هلا إلا وهبت سرايح زوم كينا سرايكم إلا من هلا إلا وهبت سرايح زوم كينا اجعلها تنبل عما شفر تبعت ونسفتنا اجعلها تنبل عما شفر تبعت ونسفتنا إذا قلت عيرة فياتا من أمعيتنا عصر حايس حبينا مهر قبو وكرامة عزاد أبايل لينا السكتا هذا قبلنا لالي وعمل يسكبنا تفدينا ولا كرنا سلام تخطاتلت نايز channel كما يتخونوا تبوك تكونوا ناي وترو تمليتنان بحقنانيو لومون كم وترو العلا قداس النزل لو تحستوتات حزنا لكم متينا لنا كسام موداتا نايز مدام سانا كتصنحوا بخبر نعدم لايك مقبار شير مقبار ريتوغ من حسابكم من بهانات من قدم قداف دماكم وترو نتحساسب تلتقول دقف دما وترو زي كنا مسجن نفتو نايلومي أكد دس زيناتات عالم بزوبا للقل ما نكبابينا نحقرنا زتنكف كنركن فتنينا it's a very important time أبفليز بلغزيا كم زلنا دماكن جنزبنا let's start does not advance Israel or America's goals, unquote. Closed caption TV footage in Doha, the city of Doha, the capital of Qatar, captured the moment of the Israeli strike, which targeted residential headquarters where further escalation in the Middle East war, with Israel bombing Hamas leaders in their faraway Qatar homes, an act Qatar has described as cowardly and a clear breach of international law, but which Israel's Prime Minister Benjamin Netanyahu says was a targeted strike against Hamas's terrorist chieftains. It seems they were part of the negotiating team. Given that the US has a huge airbase not very far away, and yet seems to have given the green light for the attack, there are lots of questions to answer here. Lord Peter Ricketts. Special Envoy Steve Witkoff. اوكي انتهينا نرزل لنا اسرائيل ابتعت مرحنتنا نتنياهون اخرار منقستنا اسرائيل مچم على ما يتصورني زبلو زلو كامبين ناتو ويون على ما يتصورني دليتي كغبر خلي ام منقدي دو زبل حيل دما يلن طاحينا يك حلفي زبل اتحساسبا زلو مرحنتنا اسرائيل قبل علي ناي حماس الاخ تبعله اب قطر زنبره اب قطر دما negotiations أمريكا زبقصتو مقراص ناي توخسي أمونغو حماسن إسرائيلن نختكبر نزاتي لاوز الدالو زنبرة ناي حماس لوخ بفلو يمتكعتي أوشت الولاو مريت ناي قطر كم زهرمتو أب قطر دما على حاد الشح على عصرت الشح زخون ناي أمريكا سراويت بتزعبه وتهدراو معسكر ناي أمريكا أما كلاي مبرا أب قطر يزلو بحق دراماينا نرزل لنا بتحدث قلناتي I'm feeling bad كم زعينت نجار كجاتم بمخالو بتخالو وجن كريو خلو قدما this is exactly كجاتم زلو وندليو زنبرنازيو سلامتاي سقابنا عرب بفل لاي قطرن إماراتن
صقاب ኣይትጹርኒ ዝዓለም ስለ ዝብሉ ዘለው ናይ ኣሜሪካ ሰራዊት ስለ ዘቐመጡ ኩሉ ነገር ኣብ ኢዶም ዝሓዝዎ መንግስቲ ኣሜሪካ ኣብ ኢዶም ኢትዮሞ ዘለው ይመስሎም ነይሩ ዌል ዓብ ትምህርቲ ቀሲማ ዘላ ኣብዚ ጉዳይ እዚ ድሓን በብሓደ እናረኣናዮ ክንከይድ ኢና what is exactly going on ኣረ እቲ ኩነታት እዚ ትርእይዎ ዘለኹም እቲ መጥቃዕቲ ከጋጥም ከሎ ኣብዚ ቦታ ያጋጥም ንእሽተይ ንስማዕ The city of Doha, the capital of Qatar, captured the moment of the Israeli strike, which targeted residential headquarters where members of Hamas's political bureau live. Hamas says that the strike killed 5 of its members, but did not kill the negotiating delegation or the 5 senior leaders. Qatar says the strike killed a member of the Qatari security force. Qatar, of course, has been a key mediator in ceasefire talks, maintaining direct channels with the United States and with Israel and with Hamas. Let's get right to CNN's Kristen Holmes at the White House. Kristen, what more is the White House saying about this attack? ሕጂ እዚ ንሪኦ ዘለና ሓደ ዓብዪ ዲፕሎማስያዊ ነውፂ ፈጢሩ ዘሎ ክንብል ንኽእል ኢና ምክንያቱ ሃብታማት ተታሪሞም ኩሉ ግዜ ሚድያ ዓብ ኣቴንሽን እዩ ዝገብር ሚን ቀጠር ኣቴንሽን ናይ ሚድያ ንክረክብ ፀገም ዘለዎ ይኮነን ምክንያቱ መደበር ናይ ኣልጀዚራ ስለ ዝኾነ ኣልጀዚራ እዛ ኩላ ናይ ኩናትን ዕግርግርን ኣዳኸሪት ዝኾነት ቻነል ናይ ቀጠር ስለ ዝኾነት ምስቲ መንግስቲ ድማ ወላ እኳ ናይ ዓለም ዜና ብማዕረተ ተመሓላልፍ ኣብ ውሽጣዊ ፖለቲካታት ብዘይገድስ ትሰርሕ ትመስል ብዛዕባ ቀጠር ግን ሕማቕ ኣይትዛረብን እያ በዚ ኮይኑ በቲ ድሓን ቀጠር ኣካይዳ ናቱ ኣብ ጉዳይ ናይ ቃዛ ክኸውን ከሎ ኣልጀዚራ ይኹን ቀጠር ዓብ ስራሕ ይሰሪሑ ንዝግብኦ ክብሪ ምሃብ ኣገዳሲ እዩ ምክንያቱ ካብቲ ኩሉ ሃገራት ዓረብ እቲ ሚድያ ናይ ኣልጀዚራ ነቲ ጉዳይ ናይ እስራኤል ጉዶምን ጎዳጉዶምን ኣብ ምውፃእ ዓብ ስራሕ ይሰርሑ this has to be clear ስለዚ እቲ ሕርቃን ናይ ኣሜሪካ ናይ እስራኤል ዘሎ ኣብ ልዕሊ ቀጠር ካብ ዜሮ ዝተበገሰ ይኮነን ብዙሓት ጋዜጠኛታት ናይ ኣልጀዚራ ተቐቲሎም እዮም ኣልጀዚራ ካብ እስራኤል ተሰጉጉ እዩ ካብ በዓል ጆርዳን ካብ በዓል ሊባኖስ ካብ በዓል ካልእ ኮይኖም እዮም ሪፖርት ዝገብሩ ዘለዉ ስለዚ እቲ ስጉምቲ ዝግበር ዘሎ እቲ ሓማስ ዝበሃል ኣበይ ተቐሚጡ ዘሎ ቀደም ዋላ ከይተቐትሉ ከሎ እቶም መራሕትናቶም ኣብ ቀጠር እዮም ዝቕመጡ ኩሉ እቲ ዲፕሎማስያዊ ርክባት ድማ ኣብ ቀጠር እዩ ዝፍፀም እቲ ዘገርም ኣብ ቀጠር ሓማስ ንክኸውን ኣሜሪካ ዝወሰነቶ እዩ ካብ ካልእ ግዜ ከምፃልኩም እያ ሚኒስትር ጉዳያት ወፃኢናቶም ምስ ታከር ካርልሰን ኣብ ዝገብሮ ኢንተርቪው ነጊሩ ነይሩ ሓደ በሉለይ ካልኣይ እዚ ሕጂ ዝቐትልዎም ዘለዉ ሰባት እዞም ክቐትልዎም ኢሎም ዝተኮሶም ኣጋጣሚ ይሞቱ እንቶም ናይ ሓማስ ልኡኽ ዝበሃል ዘሎ ብመደብ ናይ ኣሜሪካ ምቁራፅ ናይ ተኽሲ ናይ ቃዛ ንክገብር ምእንታን ንሓማስ ዝኾነ ይኹን እስራኤል ትደልዮ ቅድሚ ኩነት ነቲ እስራኤል ትደልዮ ድማ እስራኤል ፅሒፋ ክትቦም ከም ዘለዋ it's just unbelievable ነቲ ልኡኽ እስራኤል ነቲ ምቁራፅ ናይ ተኽሲ ሓሳብ ናይ እስራኤል መንግስቲ ፅሒፉ ንኣሜሪካ ይቦ ኣሜሪካ ድማ ብመንገዲ ቀጠር ጌራ ነዞም ሓማስ ሕራይ በሉ ትብሎም ነይራ ሕራይ ክብሉ ምስ ቀረቡ እስራኤል ነቲ ባዕሎም ዝፀሓፍዎ ንኸይትግበር ማለት እዩ ነቶም ሰባት ኩሉ ግዜ ከምኡ እዮም ዝገብሩ ንመን እዮም ዝቐትሉ ዝያዳ እስራኤል ኩሉ ግዜ ነቶም ምቁራፅ ተኽሲ ክፍርሙ ዝኽእሉ ቅድሚ ሕጂ እቲ እስማዒል ሓናንያ ዝበሃል ኣብ ኢራን ዝተቐተለ ምቁራፅ ናይ ተኽሲ ንክገብር ቀሪቡ ስለ ዝነበረ ስለዚ ኩሉ ግዜ መራሕቲ ናይ ሓማስ ማስዮም ዝቐትልዎም ኣብ ኩናት ክዕወቱ ከለዎ ይገለ ይኮኑን ናይ ሰላም መስርሕ ክግበር ከሎ ክውዳእ ክጅምር ከሎ ነቲ ክፍረም ዝሓሰበ እዮም ዝቐትሉ እስራኤል ነዚ ኩሉ እናገበረት ድማ ዓለም ስቑኢላ ኣላ እስኪ ኣሜሪካ እንታይ መሊሳ ኣብዚ ናይ ብሓቂ ዘገርም ኩነታት መልሲ ናይ አሜሪካ እስከ ንስማዕ እዩ told Al Jazeera earlier that the group was meeting at the time of the attack with, quote, a positive outlook on the American ceasefire proposal. He also said that the group holds the American administration responsible for the attack. Now, White House Press Secretary Caroline Leavitt has been speaking over the past hour in her regular press briefing, and she's been asked about this Israeli strike on Doha. እንታይ ብልፀኒ እስከ ኣብቲ ኣኼባ እቶም ናይ ሓማስ መራሕቲ ኣብ ኣኼባ እናተዳለዉ ከለዉ እዮም ሃሪሞሞም እቲ ኣኼባ ድማ ነቲ ኣሜሪካ በጊሳቶ ዘላ ምቁራፅ ተኽሲ ተዛትዮም መልሲ ንክብሉ ኣብ ዝጋብእሉ ዝነበሩ እዮም ፍሉይ ስርሒት ናይ እስራኤል ገይሮም ቀቲሎሞም እዚ ድማ ሰላም ክንገብር ኢና እስከ ተዛተዩ ኢልካ ኣብቲ ናይ ዘተ መኣዲ ምስ ተገበሩ ነቶም ተጋቢኦም ዘለዉ ብሚሳይል ጌርካ ትቐትል ኣብ እስራኤል ዘሎ መንግስቲ I don't understand እንታይ ዓይነት ኣረሜናዊ ኣካይዳ እዩ ዘለዎ ኣሚን ንመራሕቲ ናይ ሓማስ ምቕታሉ ይኮነ እንትዘገርም ዘሎ ንህዝቢ ጋዛ ዝገብሮ ዘሎ ብጌርካ ኢኻ ትዛዝሞ ብሓፈሻ እዚ ዓይነት ባርባራዊ ኣካይዳ ንዘለዎ ንሕና ናይ ዲሞክራሲ ናይ ሰላምን ሓይሊ ናይ ኢሉ ንዓለም ክእምን ይፍትን እሶም ድበሉ ይኽብሉ ክእሉ እዮም ነዚ ተቐቢሉ እስራኤል ናይ ሰላም ሓይልያ ኢሉ ክእምነካ ዝፍትን ፃዕዳ ወይ ኣሜሪካዊ ወይ እንግሊዛዊ ይብለኩም ኣለኹም ኤርትራዊ ምህላዊ ዝሕዝነካ ኤርትራዊ ኣብዚ ኮሜንት ክትሪኢኹም ሓደ
ናይ ኣምላኽ መንፈስ ዘለዎም እዮም ኣምላኽ ከምኡ መዲብሎም ኢሎም ዝዛረብሎም ንእስራኤል every day ሰብ እናቀተሉ ከለው ብግፍዒ ህፃናትን ኣንስትን እናቀተሉ ከለው ዘጣቅዕሎም ኣነ ሕጂ ደፊረ ክዛረብ እየ ዝፅልዩሎም ሰባት ኣለው እስራኤል ከምኡ ጌራ ንክትቀትል ዝፅልዩሎም ሰባት ኣለው ተጋግዮ እንተለኹ ኣርሙ ናብ ኮሜንት ሰክሽን ናይ ብሓቂ እዩ ዝስማዓካ ማእሲ ትእምሮኻ ወይ ካሕልናኻ ብትኽክል ትሰርሕ ማዕ እናጋጠመ ከሎ ትሪኦ እንተለኻ ክልቲኦም ብኣርኣያ ናይ ኣምላኽ ዝተፈጠሩ እዮም ፈለስጢማውያን ሰብ እስራኤላውያን ክልቲኦም ሰባት እዮም ኣብ ቅድሚ ኣምላኽ ሓደ እዮም ሓደ ካብቲ ሓደ ኣይዓብን ሓደ ካብቲ ሓደ ይንእስን ግን እቲ ሓደ እናቀተሎ ከሎ ነቲ ዝቀትል ዘሎ ኣምላኽ ሓግዞ ኢሎም ዝፅልዩሉ ሰባት ኣሎ It's sad, but this is true. She said the Israeli strike was, quote, unfortunate and that Qatar had advance warning of the attack. This morning, the Trump administration was notified by the United States military that as Israel was attacking Hamas, which very unfortunately was located in a section of Doha, the capital of Qatar. Unilaterally bombing inside Qatar, a sovereign nation and close ally of the United States that is working very hard and bravely taking risks with us to broker peace, does not advance Israel or America's goals. However, eliminating Hamas, who have profited off the misery of those living in Gaza, is a worthy goal. President Trump immediately directed Special Envoy Witkoff to inform the Qataris of the impending attack, which he did. The president views Qatar as a strong ally and friend of the United States and feels very badly about the location of this attack. President እንታይ እዚኣ ወሃቢት ቃል ናይ ዶናልድ ትራምፕ እያ ናይ ዋይት ሃውስ ማለት እዩ እንታይ ትብል ዘላ ዶናልድ ትራምፕ ኣብ ልዕሊ ነተንያሁ ዝኾነ ይኹን ስልጣን ከም ዘይብሉ ዳርጋ ንዝግምት ዝነበረ ንጹር ዝኾነሉ ግዜ ኢና በፂሕና ዘለና እስራኤል ድሌታ እያ ትገብር ኣሜሪካ ዶናልድ ትራምፕ ብሕም ክብል ኣይክእልኒ ብሕም ተታሒዙ ዘሎ እዩ ኤቭሪ ዴይ ከዓ ይንፅረልና ኣሎ እዚ ጉዳይ እዚ ነቲ ንዝበፅሐ ዓለም እኮ ነፂሩሉ እንዲሁ ንኣሜሪካውያን እናነፀረሎም ይኸይድ ኣሎ እስራኤል ዝበሃል ሕቡራት መንግስታት ኣሜሪካ ዘይኮነ ሕቡራት መንግስታት እስራኤል ኮይኑ ከም ዘሎ እዮም ዝነግሩ ምክንያቱ ሓደ ናይ ኣሜሪካ ሱፐር ፓወር እየ ብዘይ ፍቃድ ናተይ ካልእ ክግበር የብሉ እናበለ ዝዛረብ ዘሎ እምኻ ምቁራፅ ስቕሲ ንክገብር ዝስዕር ዘሎ እቲ ካልኣይ ወገን ብወለንቱ ንኣሜሪካ ነጊርዎ ይክሓርም እየ ብሕም ከይትብሉ ኢሉ ነጊርዎም ናብ ቀጠር ከመን እዮም እስከ እዚ ንጉስ ናይ ቀጠር ንዶናልድ ትራምፕ ቅድሚ 4-5 ወርሒ ናይ 400 ሚልዮን ዶላር ነፋሪት ህያብ ዝሃቦ እዩ 400 ሚልዮን 400 ሚልዮን ከፊሉ ልዕሊ ድማ 1.2 ትሪልዮን ናይ 400 ሚልዮን ዲ ወላ ቢልዮን ከማን ኣይተረዳእና ኣሎ whatever it is anyway ሚልዮን ይመስለኒ 1.2 ትሪልዮን ድማ ናብ ኣሜሪካ ኢንቨስት ክገብር ምዃኑ ዝነግር ዝነበረ እዚ ድማ ንኣሜሪካ ንምሓዝ ናይ ኣሜሪካ ቀዳማይ ልኡኽ ንምዃን ዝግበር ዝነበረ ፃዕሪ እዩ guess what ምስ እስራኤል ክንደይ ኢንቨስት ክንገብር ኢና ኢሎም ኣሜሪካ 0.0% ኢማራት 1.4 ትሪልዮን ኢንቨስት ክገብር ኢሉ ስዑድያ 1 ትሪልዮን ዲዮ 1.3 ትሪልዮን ኢንቨስት ክገብር ኢሉ ቀጠር ድማ 1.2 ትሪልዮን ኢንቨስት ክገብር ኢሉ እትኸ እስራኤል ክንደይ ኢንቨስት ክገብር ዚሮ ብግምት ኣሉ ኣሜሪካ ቢልዮንስ ንእስራኤል ክትሕግዝ ክትክእል ኣለዋ እዚ ድማ እቲ ዝምድና ናይ ማእከላይ ምብራቅ በዓል ቀጠር ገንዘብ ኣመና በዚሕዎም ስለ ዘሎ እቲ ፅጋብ ኣመና ልዕሊ ቁፅፅሮም ይከይድ ነይሩ ባይ ደ ወይ ብዙሓት ቲዮሪታት ዝወፁ ዘለዉ እዚ መጥቃዕቲ እዚ ኢማራት ትደልዮ ዝነበረት ክኸውን ከም ዝኽእል ይንገር እዩ ሽማዊ መግለፂ ውፅኦም እስራኤል ትገብሮ ዘላ ካይዳ ናይ ብሓቂ ዘቆጥዕ ኢዶ ገለ ዝብል መግለፂ ውፅኦም ኣለዉ ስዑድያ ብሓቂ ተቆጢዖም ኣለዉ ካልኦት ሃገራት ዓረብ ግን ኢማራት ዝበሃል ኣብዚ ዝሓለፈ እዋናት ኣፅዋር ንእስራኤል ትህብ ነይራ ዝብል ሪፖርት ክወፅቀኒ እዩ ስለዚ እዚ ነገር እዚ ዝደልይዎ ክኸውን ከም ዝኽእል መረዳእታ ኣሎ በዚ ኮይኑ በቲ እዚ ንሪኦ ዘለና ኩነታት ኣሜሪካ ድማ ተቆጢዓ ኣላ ግን እንታይ ትገብር ንእስራኤል ንነተንያሁ እንታይ ግበር ትብሎ ወላ ሓንቲ ክትገብር ኣይትኽእል ኢኻ ብፍሉይ ልኡኽ ናቶም ገይሮም ክሕብሩ ከም ዝፈተኑ እዮም ኣክቲ ዝገብሩ ዘለዎ ግን The president also spoke to the Emir and Prime Minister of Qatar and thanked them for their support and friendship to our country. He assured them that such a thing will not happen again on their soil. And breaking news just in the last few moments, Qatar's foreign ministry spokesperson has addressed what you heard there from the White House press spokesperson, that the country was informed of that Israeli attack on Doha beforehand. Qatar saying that is false. Charles Stratford is live from the coronation in Doha for us again. So Charles, እንታይ ብል ዘኒዩ እጂ እንታይ ትብል ነራሳ ቅድሚ እቲ ተኽሲ እቲ መጥቃዕቲ ቅድሚ ምፍፃሙ ኣሜሪካ ብመንገዲ ፍሉይ ልኡኽ ናታ ስቲቭ ዊትኮፍ ዝበሃል ጌራ ንቀጠር ከም ዝሓበረታ እዩ ዝነግር ዘሎ ሚኒስትሪ ጉዳያት ወፃኢ ናይ ቀጠር ድማ ጌጋ ሓበሬታ እዚ ንዓና ዝሓበረና የለን ብምባል መሊሱ ኣሎ እቲ ዘገርም ኩነታት ከ
the most interesting part ኣብዚ ሕጂ ክንሰምዖ እንዲና ክዝረብ ከሎ ተቐንዲ ኣገዳሲ ኮይኑ ዘሎ and Trump to appear እዚ መጥቃዕቲ ክካየድ ከሎ ንሪኦ ዘለና ከመይ ጌራ ኢራን ነፍሳ ክትከላኸል ቀጠርሲ ከመይ ጌራ ነፍሳ ክትከላኸል ዘይትኽእል ሓደ ልዕሊ 10,000 ሰራዊት ናይ ኣሜሪካ ውሎ ሶፊስቲኬትድ ኣፅዋር ናይ ኣሜሪካ ኤር ዲፈንስ ሲስተም ሚሳይላት ኩሉ ኣለዋ ኢና ንብል ከመይ ጌራ ነፍሳ ክትከላኸል ዘይከኣለት ካብቲ መጥቃዕቲ ናይ እስራኤል እንድሕር ኢልካ እቲ ኤር ዲፈንስ ሲስተም ናይ ኣሜሪካ ምስራሕ ድዩ እቶም ሰራዊት ናይ ኣሜሪካ ድማ ዝኾነ ይኹን ክትክሱ ይደለዩ ተባሂሉ ዋው ብሓቂ ዘገርም ኢና ንሰምዕ ዘለና ቢልየንስ ገንዘብ ኢንቨስት ጌርካ ዝገዛኻዮ ኣፅዋር ናይ ኣሜሪካ እስራኤል ክትሃርመካ እንተጀሚራ ከምደይ ይሰርሕ እዮም ዝገብርዎ ኢሎም እንታይ ክትገብር ዳ ናይ ኣሜሪካ ትገዝእ ንሸው ንፎርማ ንመርኣይ ኦፍኮርስ ንመርኣይ እዩ እስራኤል እንድሕር ኮይና ፀላኢትካ ኣሜሪካ እንድሕር ኮይና ፀላኢትካ ሚሳይላት ወይ እውን ነፈርቲ ኩናት ዝሸጡልካ ኣይሰርሕን ከየሰርሕ ይገብርዎ ክእል እዮም እዚ ኣብ ናይ ኔቶ ኩናት ሰሚዕናዮ ነርና ኢና ናይ ዩክሬን ነፈርቲ ክትንስኣ ኣብ ገለ ክፋል ጠጠው ከብልዎን ከም ዝሃቀኑን ኤሮጳ ሕብረት ድማ እቲ ኤፍ35 እንታይ ክንገብር ኢና ንገዝኦም እንድሕር ኮይኑ ድሕሪ ካብ ርሑቕ ዝቋፀሩ ኮይኖም እንታይ ክንገብር ኢና ክንገዝኦ ንኽእል ዝብል ዲቤት ተላዒሉ ነይሩ ስለዚ ኣሜሪካ ናይ ብሓቂ ዘገርም ገይም እያ ትፃወት ዘላ ግን ከምዚ እናኾነ ከሎ ኩላ ውሕጣታት እታ መራር ሓቂ እዚኣ ስምዕዋ ነዚያ ክሰምዕዋ ይደልዩን እዮም ዓረብ ግን እዚያ እያ እቲ ሓቂ Why would the US, I understand why Israel would do this, why would the US be involved? The US loses a lot. Qatar is an ally, the Arab world is all condemning this attack. Qatar, Jordan, Saudi, UAE. With all due respect, Qatar is not an ally, because America doesn't have allies. Qatar is a subject nation. But Qatar understands that if they piss off the United States, excuse my language, we terminate their existence. I mean, this is the reality of how the entire Middle East relates to us. That anybody who's our ally isn't our ally, because we will betray them, and we have betrayed them. But they don't. ሪዮሎም ስካት ሪተር ተሓቂ ዝነግር እዩ ክሰምዕ ንዝደሊ ድማ ቤላ ገይሩ ዝነግር ዘሎ እጅ እቲ ዝሓቲ ዘሎ እንታይ ዝብል ዘሎ ኣሜሪካዊ ኣሜሪካስ ከመይ ጌራ ንከምዚ ዓይነት ሓደገኛ ስጉምቲ ክትድግፍ ትኽእል ቀጠርሲ ንዓና መሻርክትና እያ መላፍንትና እያ ከመይ ጌርካ ኣብ ልዕሊ ቀጠር ንትፍፅም ኢልዎስ ኖ ቀጠር ንዓና መላፍንትና ይኮነትን ናትና ግዝእት እያ ናትና መጋበርያ እያ ዳኣ እምበር ናትና መሻርክቲ ይኮነትን ምክንያቱ ኣሜሪካ መሻርክቲ ዝበሃል የብላን ኢሉ that's a very interesting one ተጋጊምና ክንዛረብ ኣሜሪካ መሻርክቲ ዝበሃል የብላ ንዝደለየቶ መሻርክተይ ክትብፅዕና ክትድክሮ ትኽእል እያ ስለምንታይ ከምኡ ይብላ ኣሎ ንቀጠር ይኹን ንካልኦት ዓይኖም ከፊቶም ንኽርዩ ኣይፈልጥዎን እዮም ኣይንብል ኢና ግን ከይፈታኻ ትገብሮ ስለ ዘሎ ስምዕዎ እንታይ ይብል መሻርክቲ ዝበሃልን ዘይምዃንን ብኸመይ ትፈልጥ don't have the ability to walk away from this. They are so deeply embedded in the United States, financially, security-wise. Qatar is not an ally, because an ally, we wouldn't do this to an ally. Just like Germany isn't an ally, because allies don't blow up pipelines of their strategic partners. The United States is an ally to nobody, and this should be the lesson the world needs to gather from this. When you deal with the United States only uses you as a tool. We're not the friend of anybody. Even Israel. Israel found that out the hard way in the negotiations with the Houthi, when the United States just unilaterally said, we're done. We agreed not to bomb you, you agreed not to sink our ships, and we're walking away. And we left Israel. ብሓፈሻ እንታይ ዝብል ዘሎ እዚ ምስ ኣሜሪካ ዘለዎም ሽርክነት ሃገራት ከም ዝመሓዙትና መላፍንትና መሻርክትና ገይሮም ነፍሶም ይቆፅሩ ኢልዎም ከምኡ ዝበሃል የለን ኣሜሪካ ምስ ዝኾነ ይኹን ሽርክነት የብላ ምስ ካናዳ የብላ ምስ ኤሮፓ የብላ ምስ ጀርመን የብላ ምስ ቀጠር የብላ ምስ ኢማራት ምስ ዝኾነ የብላ ወላ ምስ እስራኤል የብላ ንብል ኣሎ እዚኣ ቁሩብ ተጋነነት እያ ቀደም እያ እምበር ሕጂ ኣሜሪካ ምስ እስራኤል ሽርክነት የብላ ክትብል ከቢድ እዩ ኣሜሪካ ንባዕላ ከም ሃገር ብእስራኤል ዝቋፀሩ ሃገር ምዃና ንፈልጥ ኢና ንሱ ክንደይ ግዜ ከምኡ ዝብል ሕጂ እንታይ እዩ ዝብል ዘሎ ኣሜሪካ ክሳብ ዘርባሓ ዝኾንካ መሳርሒ ናታ ክሳብ ዝኾንካ እያ መሻርክቲ ኢላ ትገልፀካ ኢሉ ኣብቲ ረብሓናትካን ናታን ዝገራጭቀሉ ግዜ መሻርክተይ ዝበሃል የለን ለኪማትካ እያ ትኸይድ ኢሉ ስለዚ ሃገራት ዓረብ ንጀርመን መሻርክትና ይኮነት ጀርመን ኢሉ ጀርመን ናትና ግዝእቲ ዳኣ እምበር መሻርክትና ይኮነት መሻርክትና እንተትኸውን ነይራ ቢልዮናት ገንዘብ ኢንቨስት ገይራ ምስ ራሽያ ዲል ገይራ ዝሰርሐቶ መስኖ ናይ ጋዝ ኣይመዕነናየን ኢሉ ንመሻርክታ ከመይ ትገብሮን ይኽእል ንዓርክኻ ንማሓዛኻ ከመይ ትገብሮን ይኽእሉ ኩሉ ሃገር ምሳና ዲል ዝገብር ንሕና ዝደለናዮ ንገብር እቲ ካልእ ግን ክሳብ ዘርባሓና ምስ ዘለና ረብሓና ምስ ጎደለ ድማ ንጉሕፎ እዩ ዝብል ዘሎ ሪያሊቲ ቼክ ንኢማራት ነዚ ንቀጠር ዝበሃል ዋላ ነቶም ሃገራት ዓረብ ግን ክትንሱ ይክእሉን እዮም ኣማራፂ እውን የብሎምን እዩ ዝብል ዘሎ ኦልሞስት ኣሜሪካ ፋይናንሻል ሲስተም ናታ ሴኪሪቲ ሲስተም ናታ ኣብ ደሞም ዝኣተወ እዩ ክሓርቁ ክእሉ እዮም ኣብ ሸቃቃት እዮም ክበኽዩ ክእሉ እዮም ዝግበር ነገር ግን የለን
ምክንያቱ these people are way too much compromised ኩሉ መንገዲ ትሑዛት እዮም ዓቕሚ ስለ ዘለዎም ገንዘብ ስለ ዘለዎም ቀስ ኢሎም ክወፅኡ ይኽእሉ እዮም ግን እታ ወፃፃ ቀሊል ክኸውን ኣይኮነን ምክንያቱ ኣብ ውሽጢ ዓዶም እውን ብዙሕ ፀገማት ናይ ፖለቲካ ክህሉ ስለ ዝኽእል 10,000 ሰራዊት ናይ ኣሜሪካ እንተለውን እንታይ ማለት እዩ ክፍንቅሉ ክኸውን ይኽእሉ እዮም እቲ ንጉሲ ዘተኣማምን ሓይሊ እውን የብሉን ገንዘብ ኣለዎ ገለመለ ግን not more ካብኡ ንላዕሊ ክህልዎ ይክእልኒ ገንዘብ ድማ security እንተለካ ጥራይ እምበር ገንዘብ ንበይኑ ዝኾነ ይኹን መፍትሒ ከም ዘይኮነ everybody knows ብፍላይ ድማ ኣብ ዓውደ ኩናታት ኢኻ ምስ ኣሜሪካ ትገብሮ ዋላ ትሪልዮናት ገንዘብ ይሃለኻ ትርጉም የብሉ ብዶላር እዩ ዘሎ እቲ ገንዘብ ከተኣሰት ስናትካ ፍሪዝ ገብርዎ ይኽእሉ እዮም ብፍላይ በዓል ቀጠር ጨቃዊት ሃገራት እዮም so this is a very interesting revelation ወይ እውን ንጹርነት እዩ ዓለም ከራ እንታይ ኢላ ነዚ ከምዚ ኩነታት ተልካ ስምዑ Israel's attack has been mounting all day. French President Emmanuel Macron said Israeli strikes in Qatar are unacceptable and war must under no circumstances spread in the region. British Prime Minister Keir Starmer said, I condemn Israel's strikes on Doha, which violate Qatar's sovereignty and risk further escalation across the region. The German Foreign Ministry said the attack was unacceptable, violating Qatar's sovereignty and threatening efforts to free hostages. Meanwhile, Turkish President Recep are unacceptable. ከም ንሪኦ ዘለና እቲ ሃገራት ናይ ዓለም ተፈላለየ ግብረ መልሲ ክባ ንርኢ ኣለና ፈረንሳ ብርግፅ እስራኤል ዝገበረቶ ብዝኾነ ይኹን ምክንያት ተቐባልነት ዘለዎ ኣይኮነን ዝኾነ ይኹን ቅድመ ኩነት ክትህብያ እቲ ቅድሚ ኩነት ግን ንቕበሎ ኣይኮነን ምክንያቱ ልኡላዊ ሃገር ሓሪሙ ስለ ዘሎ እዩ ዝብል ዘሎ እዚ ፈረንሳ ለንቀነ ብፍላይ ማክሮን ኣጋመ ካዱ ምዃኑ ስለ ዝፈለጠ ድዩ ዋላ እንታይ ሓያል ዝኾነ መርገፂ ኣንጻር እስራኤል ክገብር ኢና ንሪኦ ዘለና ጽቡቕ ነገር እዩ ድሕሪ ክንደይ ግዜ ዝብገስ ዘሎ እዩ ከም ሕማቕ ክትገልጾ ይትኽእልኒ ኢኻ ጽቡቕ ትበግሶ እዩ ክንምንታይ ክቕፅልዎ ይኽእሉ UK ቦመንፅር I condemn Israel's strike on Doha which violates Qatar's sovereignty and risks further escalation across the region ስለዚ ነቲ እስራኤል ዝገበረቶ ኣብ ልዕሊ ዶሓ ልዕሊ ቀጠር ማለት እዩ ንኹንኖ ንልኡላውነት ናይ ቀጠር ስለ ዝደፍር ዝብል ዘረባ ንርኢ ኣለና ጥንቅቕ ኢሎም እዮም ዝኾነ ይኹን ካልእ ስጉምቲ የብላ ድርቕ ዝበለት ሓፃር መልእኽቲ እዮም ዝገብሩ ስለ ዝፈርሁ ናይ ጀርመን ሚኒስትር ግዛት ወፃኢ ድማ እቲ መጥቃዕቲ ናይ ቀጠር ልኡላውነት ዝጥሕስ ስለ ዝኾነ ዳርገትሓ ተረዳዲኦም ዝገብርዎ እዩ ዝመስል ኣነ ናይ ግሩፕ ቻት ከይህልዎም እምበር ከምዚ ኢልና ንፅሓፍ ዝብሉ እዩ ዝመስለካ ብሓፈሻ ክንሪኦ ከለና ሰለስቲአን ዓበይቲ ሃገራት ናይ ኤውሮጳ ኮኒኖም ኣለው ትርኪ ድማ ኩሉ ግዜ ከምዚ ቀጠር ሓንቲ መሻርክቶም እያ ክሊር ቫዮሌሽን ኦፍ ኢንተርናሽናል ሎው ቱርኪ ስታንድስ ዊዝ ፓለስታይን ብራደርስ and it's allied Qatar with all it means ናይ በዓል ቱርኪ ብኣፍካ ዓፈርፈር እዩ ንእስራኤል ብዙሕ ነገራት ዝሸጡ ዘለው እዮም ግን ኦፍኮርስ ከም እትብል ካልኦት ሃገራት እውን ተመሳሳሊ መልእኽቲ ውፅኦም እዮም ግን ንሪኦ ዘለና ኩነታት it's a very tragic moment ና ሃገራት ዓረብ እቲ ኩሉ ኣብ ልዕሊ ህዝቢ ጋዛ ክወርድ ዝፀንሐ ኣብ ልዕሊ የመን ክወርድ ዝፀንሐ ሊባኖስ ክወርድ ዝነበረ ኢራን ዝወርድ ዝነበረ ብማዕዶ እናረኣዩ ዘባጭቕሉ ዝነበሩን ንብዓት ሓርገዝ ዝነብዑ ዝነበሩ ዓረብ ኣብ ነፍሶም ክትወርድ ስለ ዝርእይዋ ዘለው እዚ ኣዝዩ ኣገዳሲ ኩነታትን ኣዝዩ ኣገዳሲ መድረኽን ኢና ንርኢ ዘለና but again the situation is changing very very fast ቀልጢፉ ዝቀያየር ኣሎ እስከ ነቶም ቀጠር እንታይ ስምዖም ኣሎ ስምዑ እዚ Well, we have a strong statement. Paula, what is Qatar saying about this? Well, we have a strong statement from Qatar, as you might imagine. They have issued a statement through their foreign ministry spokesperson saying that this attack is a, quote, criminal assault, also saying that it is cowardly and that it is a blatant violation of international laws and norms. Now, Doha would be furious with what has happened. It's worth pointing out, as Jeremy mentioned there, that the Hamas main negotiator, Khalil al-Hayya, is stationed in Doha. He also met with the Qatari Prime Minister, who's also the Foreign Minister, just on Monday, we understand. And the Prime Minister was trying to push him and urge him to accept. ከም ንሪኦ ዘለና ቀጠር ኣዝዮም ተቆጢዖም ኣለዉ by the way ግብረ መልሲ ክንወስድ ኢና ይብሉ ኣለዉ I don't believe I can't believe ማሲ ቀጠርሲ እንታይ ዓይነት ግብረ መልሲ ኣብ ልዕሊ እስራኤል ክትወስድ ምናልባት ብፍቓድ ናይ ኣሜሪካ ዝኾነ ይኹን መጥቃዕቲ ኣብ ሓደ ምድረ በዳ ናይ እስራኤል ክትገብር ንሽማዊ ገለመለ ክገብሩ ክእሉ መርኣይ ናይ ሓይሊ ሃሊካ እዩ ኣብ ልዕሊ እስራኤል ክሳብ ዓንቀሮ ዓጢቑ ዘሎ ብኩናት ሙሉእ ሂወቱ ዝተዋገ ናይ ኩናት ተመክሮ ዘሎ ቀጠርሲ ካበይ ናይ ሓይሊ መፅኡ ንእስራኤል ክሃርም ምናልባት እቲ ኣብ ስእልን ኣብ ኤርፖርታቶም ኣቐሚጦሞ ዘሎ ሚሳይላት ባዕሉ ከይዱ ዝዋጋ ኣይኮነን ተዋጋእ ሰራዊት ኣለካ ዲ ዋላ ካልእ ርሲብ ዝኾነ ቀጠር ኣመና ተቆጢዖም ከም ዘለውን ሃገራት ዓረብ ድማ መመሊስ ይግህደሎም ከም ዘሎ ነገራት ክሳዕ ክንደይ ከቢድ መድረኽ ከም ዘለዎምን ክሳዕ ክንደይ እቲ ኩነታት ኣብ ዙርዮም እናተበላሸወ ይኸይድ ከም ዘሎን ዘለዎም ኣማራፂታት ድማ ምናልባት ቀጠር ዝበሃል
መንገዱ ክቕይር ክግደድ ይኽእል ኸውን እዩ ስለዚ ዘለናዮ መድረኽ ኣሜሪካ ንዝኾነ ይኹን መሻርክታ ኢቭን ንበዓል ቀጠር ብፍላይ ዶናልድ ትራምፕ ካብኦም ብዙሕ ገንዘብ እዩ ዝረብሕ ነይሩ ስለዚ ነዞም ሃገራት ዓረብ ብፍላይ ነዞም ብገንዘብ ዘርብሕዎሲ ክገጥፎም ክጠልሞም እዩ ዝብል እምነት ኣይነበረንን ገስወት ከምኡ ዝበሃል የለን ኣብ ዘበነ ዶናልድ ትራምፕ እቲ እንኮ ተስፋ ዘሎ ሕጂ ህዝቢ ኣሜሪካ ኣብ ልዕሊ ኣሜሪካውያን ፖለቲከኛታት ክወዘ ዝኽእል እምበር ብካልእ መንገዲ ክመፅእ ዝኽእል ለውጢ የለን We were just inside this steakhouse seafood restaurant in Washington, D.C., where Donald Trump, J.D. Vance, Pete Hegseth, all of them were eating. They sat down right next to us. And as people were giving them an applause, we were Gaza. We are guys, and we stood our ground because he looked us every single Free Palestine! What do you want your luggage? ዶናልድ ትራምፕ ምስ ቲም ናቱ ኣብ ሓደ ሬስቶራንት ክበልዕ ኢሉ ምስ ኣተወ ኣብኡ ፍሪ ፓለስታይን ናይ ዘበና ሂትለር ብምባል ተቃወምቲ ናይ ደገፍቲ ናይ ፈለስጢማውያን ከም ዝረበሽዎን ኣመን ከም ዘቆጥዕዎን እዩ ዝንገር ዘሎ ስለዚ ህዝቢ ኣሜሪካ ኣንጻር እቲ ኣሜሪካ ትኸዶ ዘላ ፖሊሲ ብፍላይ ንእስራኤል ክሕግዝ ዝገብሮ ዘሎ ስጉምቲ ቀጻሊ ተጻብኦን ቀጻሊ ተቃውሞን ይገጥሞ ከም ዘሎ ኢና ንርኢ ዘለና ስለዚ ሓደ ካብቲ ነቲ ኣካይዳ ናቶም ክብድህ ዝኽእል መድረኽ እንተሎ እዚ ንሪኦ ዘለና ኢና ሃገራት ዓረብ ኣብ ተጠንቀቕ በፂሐን ከም ዘለዋን ኣብ ገለ ፖይንት ፈንቂሉ ከኣልዮም ምዃኑ እዚ እስራኤል ዝበሃል ፅጋብ ናቱ ክፃወር ምኽኣል ሲኢኑ ዘሎ ሓይሊ ስለ ዝኾነ they're going to be in deep trouble ችግር ክገጥሞም ምዃኑ ንርኢ ኣለና but we will see እዚ ነገር እዚ ከም ኤርትራዊ ኮንካ ክትሪኦ ከለኻ ንበዓሎም ዞም ፅጋባታት ዓረብ ኣብ ናይ ካልኦት ከም ድሌቶም ዝፃወቱ ዝነበሩ እዮም ስለዚ ፅቡቕ ትምህርቲ ክኾኖም ይኽእል እዩ ፖለቲካ ናይ ዓለምና ክሳዕ ክንደይ ተረቢሹ ከም ዘሎ ድማ ካልእ መድረኽ ክንርኢ It has shot down Russian drones that it says repeatedly violated its airspace in an attack on Ukraine. It called the incident an act of aggression that posed a real threat to the safety of its citizens. Those drones that posed a direct threat were shot down. He also said he was in constant communication with the Secretary General of NATO and Poland's allies. In an attack. እንታይና ንሰምዕ ዘለና ኣብዝኻ ካልእ ኣገዳሲ ምዕባለ ድማ ኣብ ኤውሮጳ ኣጋጢሙሎ እሱ ድማ ፖላንድ ዝበሃል ሃገር ናይ ራሽያ ድሮናት ኣብ ክልል ኣየር ናትና ኣትዩ ፖላንድ ማለት ኣካል ናይ ኔቶ ማለት እዩ ስለዚ ናይ ራሽያ ድሮናት ኣብ ክልል ኣየርና ስለ ዝኣተወ ስጉምቲ ወሲድና ብምባል ድሮናት ናይ ራሽያ ከም ዘውደቐት እዩ ዝንገር ዘሎ እዚ ድማ ነቲ ኩናት ኣብ ዩክሬን ዝካየድ ዝነበረ ንመጀመርያ ካብ ናይ ኔቶ ሃገር ክልል ኣየረይ ተተንኪፉ ምባል ስጉምቲ ወሲዳ ኣላ ብትኽክል ክልል ኣየራ ድዩ ተተንኪፉ ወይስ ንነዊሕ እዋን ክዛረብሉ ፀንሑ እዚ እተን ሃገራት ናይ ኔቶ ኣብቲ ዶብ ዘለዋ ናብቲ ኣብ ዩክሬን ዝግበር ዘሎ መጥቃዕትታት ኢደን ክሕውሳ ከም ዝኽእላ ንፈተነ ምናልባት ንኣሜሪካ ጎቲትካ ናብቲ ኩናት ንምእታው ዝግበር ዘሎ ስጉምቲ እዩ ብዙሕ ኣዛረባ ርእሲ ንርኢ ኣለና ኣገይን እዚ እውን ነብሱ ዝኻለ እቲ ኣብ ዩክሬን ዝቕፅል ዘሎ ኩናት ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ስለዚ ዓለምና ኣብ ከመይ ሓደገኛ ደረጃ ትኸይድ ከም ዘላ ኢና ንርኢ ዘለና ኣብ ከምዚ ዓይነት ሓደገኛ ደረጃ ከለና ምስቲ ኣብ ዞባና ክንሪኦ ወይ እንሪኦ ፅንሕ ኢልና ኣተሓሒዝና ክንሪኦ ከለና ዓብዪ ኣገዳሲ መድረኽ ወይ እውን ሓደገኛ መድረኽ ተበፂሑ ከም ዘሎ ኢና ንርኢ ዘለና ስለዚ እዚ ፕራይም ሚኒስተር ናይ ፖላንድ እንታይ ዝብል ዘሎ ክልል ኣየር ናትና ወይ ከዓ ናይ ፖላንድ ኤርስፔስ ብዙሕ ግዜ ብብዙሕ ናይ ራሽያ ድሮናት ከም ዝገሃዝ ዝነበረን those drones that posed a direct threat were shut down ስለዚ ኣብቲ ናትና ሓደጋ ክፈጥሩ ይኽእሉ እዮም ዝበልናዮም ግን ነውድቖም ነርና ኢና ብምባል እዩ ዝገልፅ ዘሎ ብሓፈሻ እዚ ንሪኦ ዘለና ኩነታት ድማ ነዚ ኣብ መንጎ እዘን ሃገራት ዘሎ ናበይ ገፁ ክወስደን ይኽእል ዝብል እስከ ንእሽተይ ክንሰምዕ ምክንያቱ እቲ ኩናት ካልእ ገፅ ከይቅየር ኣፀቢቑ ስለ ዘፍርህ ዘሎ ማለት እዩ We're talking then about several drones, huge number of drones that entered Polish airspace. So we don't know yet whether the drones were loaded with explosives or were flying for intelligence purposes. But they probably came from Russia. We've just heard from the High Representative for Foreign Affairs and Security Policy. ብሓፈሻ ከም ንሪኦ ዘለና ብዙሕ ድሮናት ናብቲ ክልል ኣየር ናይ ራሽያ ከም ዝኣተወ ይዛረብ ዘሎ ናይ ፖላንድ ከም ዝኣተወ ንክሃርማድየን ዝኸዳ ነረን ወላ ንክስለያ ግን ዝተፈልጠ ከም ዘይኮነ እዮም ዝዛረቡ ዘለው again very sensitive matter ከምዚ ኢሉ እናሃለዎ ከሎ ዶናልድ ትራምፕ ካብ ሓደ ነውፅ ናብ ካልእ ነውፅ እናኸደ ከሎ ናይ መልሓሱ ኩናት ድማ ይቕፅል ኣሎ It's easy to defend a good policy. You can rely on logic and facts. But a bad policy? You must resort to attacks and name calling. Just ask Donald Trump's trade advisor. His name is Peter Navarro. His day job is to advise Trump on tariffs, but on the side, he specializes in name calling.
Navarro's latest? He's calling BRICS countries vampires. First, listen to what he said. The bottom line is that none of these countries can survive if they don't sell to the United States. كم نريد لنا زي أمخار نايد دونالد ترامب قال كابتن قرب أمخار تناتون ناب حدا جاز مرحوز اللي زبهالوني بفلاي أبناء كتابة دايركشن نزن بريكس هجرات لنكنه هذا extraordinary أخيبا جيرانيرن بعد بوتين شي كمدما ناي برازيل ناي ساوث أفريقيا ناي جبسي عبيت مرح تستساتفوه قبل بور وزعي أخيبا جيرانيرم نتا أخيبات مصرية نزن بريكس فامباير هجرات مبات عرفونا له أمخار ناي دونالد ترامب مالتيو سلزي نتيجة سعره زي تخل مدخامون نمس اللامون زجبر زلي بجك كنا كنبري كولونيوم نابلي إذا ناسل ويزير unfair trade practices but I don't see how the BRICS stay together since historically they all hate each other and kill each other نبحك صار فيه كم يجيرهم يوم بحر صار زلوا توم بريكس بحاله كل جزء نحت قدام تسألون نحت قدام زك قاتلون حزبي كم يجيرهم يوم بحر صار زغلوا probably maybe بتناتكم قان عخم سلود تسألوا بخلاتهم بحبار تقاتلون تزمتون سلازلهم سقم حدث على إلا هو بنقول لهم حبار كبر زغل كم زحجين رياز لنا بحر دما بتخكل نتي حق أنيا بحرنا أمريكا يزن صبار غلهم زلوا إذن رياز لنا بحر يا دما تدقق من هندون بقدامي حماق زربا بمزراب كزل فاز فتني سلازي بريكس سخدوا زلوا سقمتي أمريكا أغلى الناس بابان نيمتصروا زربا كزاربون نعمر زلنا بتقول دايدما نليس كامت انزحرم كايو مطونو حبرتومن أكايدو من حيا ليك خير and this is becoming very interesting to watch معركة أمريكا بوكيناتن بعقرقرن تخدو زلا كالوت علامات دما بشركنات ينزعبيا زلوا ناي موداتا كل زي بغطباك دغمكم زغل أقد دسم عبالتات في اللايتوم سايت تمهاركم عهاتكم زغليو fidelity زبال حدا عبي organization حدا عبي ناي investment company انتاي لسعيف اللسكي أبشحن أبكتشحن 30 شومنتن دحر 10 تغلط عامت دحر 10 3 عامت كابز حجز لنا يو هذا بيتكوين هذا $1 بليون كبت عيب لالو fidelity انتاي مهان كيتكم سيرش قبروه is a giant company ناي finance ناي investment ني هذا بيتكوين دحر 10 3 عامت هذا $1 مليون ديكوني هذا $1 بليون كبت عيب زلو أنا نكعبنا كبيدن له but هو ما زي عبيت نقرات كله خلو كحلف لكم ترى زغل نعهاتكم زمسل من قدي مين ستريم دمايزي مين ستريم كم زي ترى ناي بيتكوين بليفر وي قال ترى سب يكونه نت بيتكوين كتفو وزعرو زنبرو تكالات يوم زيو لست قمتي له يتقامل له ترى ديكونس 213 شحن درا له غينو $1 بليون كبت يجيب لنا له I don't know I hope it's true صبو حق قوني زدلانه because I'm an investor سلازين عيون كتاع نغليو نعاخا وين عافون ولا نشتي نقرا بزنت جبركم سانغو كعوتكم كم زخل ينا نرزلنا ازيايه تحبريتاكم دلي زلغا بانفستمنت كل جزء بزحات بزعبازي بيتكوين يزاربلو تحبريتاتو تقملو جينا بوتنشال ناتو عبس لزغونه يمصحف زلو توم ريل استيت انفستر سياتولو take advantage of this opportunity نابلكو please like جبرو support جبرو حجي ابتنا زوبانا sensitive topics كنسغريا One name, one port, and one storm that could ignite the Horn of Africa. Ethiopia has spoken. We will take it. But is this ambition destiny or a march toward disaster? Way good, fan. So, tonight, we dive into Ethiopia's boldest gamble in decades, the claim to Assab, a port that could decide the future of the Red Sea and the balance of power in the Horn. From new drone armies to a reborn navy, from fiery speeches to military drills, Ethiopia is no longer whispering about Assab. It's declaring it loudly. So buckle up, because this is not just a ኢትዮጵያ ብዛዕባ ናይ ባሕሪ ሕልምናታ ጥርዚ በፂሕኩም ዘሎ ብዙሕ ዘጠራጥር ጉዳይ አይኮነን ከነተሓዘልኩም እንቲ ትኩረታችን ወደ ወደቡ የሚል መሪ ቃል አዘጋጅተዋል። ቲሸርት ሁሉ ተዘጋጅቷል። ግድቡ ተጠናቋል፣ የሚቀጥለው ወደቡ ነው ይላሉ። ሰሞኑን በተከታታይ ታይቷል። የአብይ አህመድ ጀነራሎች በግልጽ ነው የተናገሩት። ቀይ ባህር አይናችን፣ አሰብ ልባችን ነው እያሉ ነው። ፊልድ ማርሻሉም ሰሞኑን ቀለቀጠሮ ሁሉ የመያዝ ያህል ጠብቁን፣ በዚህ ጊዜ ወደቡን ወደኛ እናደርጋለን አይነት መልእክት አስተላልፏል። አዲሱ ዓመት እንዳለቀ 2000 ማለት አዲሱ ዓመት እንደገባ በ2018 ይሄው የወደቡ ወደ ኢትዮጵያ የመመለሱ ምንድነው ዘመቻ ይካሄዳልና ተዘጋጁ ተብለዋል። እንዴት አየኸው አብይ አህመድ ቀጣዩ ማደና ከምንሪኦ ዘለና እቲ ጉዳይ ሴንሲቲቭ ኣብ ዝኾነሉ ደረጃ
بمنقدي جنرالاتو بمنقدي اكتيفيستس ناتو بمنقدي بروباغانديستس ناتو بميديا ناتو بكل منقدي دحر اباي ناب قاي بحر ناب عسبن بفلاي ناب عسب زبل قال بقال نارقحكا ولا ونابتناتي ابي اكسبوسز غبرون تريقمو بتدغاغامي زتقمولو زلو عسب زبل قاليو عسب ناتنايو عسب كان مالسينا قال زبل زربا ببزحينا ابيكس نرز لنا سلازي ابي احمد نزا ناي اباي تبل دالا ممرقتا ابقعو نزا غداي زيا ودي يلغو نيكست ستيب ناتي سلمتاي غن عسب زبل زربا زغبر زلو نيتيوبياويان حدا كابتي مستخول فللياتهم دارغا زحشه مرداتا زنبرم ابزناي اباي زبحال ديغا ابو نحنا بعلنا صراحنا يو قال زبل منفس لزنبرم حبرت حوس نيروم يابو زي حبراوي مرداتا زمسل نيروم حج النساسله تودات اتا ديبيت تي ادما كتقصل سلازي تخل زلا كال نخلاتهم ابزوريو تطو كبلو بزخل نجر كدللو حدا كابد مع عصبي مانم إليتنا إثيوبيا بفلا بارات كيلو زلو عصب ساين دلنينا نو ايد لينانيو إلو نأب قرف كبلو زخل كم زي اللي نفلتينا سلامتكم نقول لنا ناي مسفحفح المسلو زلو أدهم له ناي مسفحفح المسلو زلو نأبي أحمد أبكالك كأمو خليم أبزي أقول دايزي أقد زك أمو فلا يبتنات administration بمثل ويكا ببرنسبل لو هاجر تتعسى لغا قدف كبلو زخل كم زي اللي نفلت لذي ኤርትራ ሓደ ኣገዳሲ ብድሆ እዩ ኣገጢምዋ ዘሎ እቲ ፅቡቅ ነገር ኩሉ ግዜ ብፅቡቅን ሕማቅን ክሪኦ ኣለና እዚ ነገር እዚ ብመሰረቱ ሕማቅ ክኾን ከሎ ዘይተርፍ ሕማም ካብ ኮነ ድማ ዘይተርፍ ሕማም ናይቲ ኤሊት ካብ ኮነ ድማ መዓስ ክመፅእ ኢና እንደለ ነርና ኣብ ታሪክ ኣከምዚ መድረክ ክመፅእ እቲ ዝሓሸ ዘይተርፍ ድሕሪ ኮይኑ የድብለኩም እቲ ዘይተርፍ ሕማም ናቶም መዓስ ክመፀና ይሓይሽ ወይን the world is ዓለምና ኣብ ዝኸፍአ መልክዕ ኣብ ዘላትሉ ደረጃ ክመፅእ ከሎ እቲ ዝበለፀ እዩ ስለምንታይ ዝበለፀ ክኸውን ንብል ኣለና ቢኮዝ ኣብ ኖርማል ሲቹዌሽን ዓለም ኩላ ሰላም ከላ ትራንኩሎ ከላ ኣብ ካልኣ ጉዳያ እናኸደት ከላ ኢትዮጵያ ከምኡ ክትብል ከላ ምስቲ ናይ ኣሜሪካ ሬጂም ቼንጅ ፕላን ኣብ ልዕሊ ኤርትራ ዝነበረ ገለ ሃገራት ድማ ራሽያ ይኹን ቻይና እውን ወላይ ሓልዩልና እንተኾነ ክላ ባዕሎም ፈልጡ ኢትዮጵያ ዝያዳ ተርባሓና ምስ ኢትዮጵያ ዲል ምግባር ሕሸና ክብሉ ስለ ዝኽእሉ ንኤርትራ ክርስዕዋ ስለ ዝኽእሉ ከም ካልእ ግዜ ኣብቲ ከምኡ ዓይነት መድረክ ወይ እውን ስቕብሉ وسدوا أي تسدوا هذا يكون سي دمتم يعقب كم تقدم حجي جراح وردنا خلص جبروا لذي إذا كنا تعتزي أب علمنا أب كنك عف جزية كال أجندات كفي واب زلوا جزية أب نزع عند رازي زي تعرف عند را عند حرية بقصلو إرترا كل جزية إرترا كاب تولد كساب لومي بناء علم حقي ويون بناء علم أجبابات يكون تطويلة زلا بمخاطنا هزبايات تطويلة زلا لذي نبرا قدمنا كاب كونه زي تعرف بده كاب كونه علمنا أكل قدايا خلا أنت مزينا نساتهم من علم دقة فيرغبوني سلازي بعمر يخو قبرو بسريد يخو قبرو كفتن دي أي فتنن اتنا قريتس أتليست زتخوا ولا تشفينو زخي كساب السلطة أكاتو قبرو أجندا دي كونه أبزك بوغزي كقبرو مخان فلت نيرنا سلازي تا زد لين جزي لومي أب إسرع حمشنيا إيلون دحر وسينو اللي خينو شبيت دحر قبرو خينو لمن كاب قدر في الكاي قدفني علم لخاوي حق طفي ويكونن مخنياتو اتهم قدف قبل وز قبهم اتهم ما بقولوا خينهم قدف قبل وز قبهم زياتهم يوم انتاي بلو ولو نري لنا نسمعكم يا مجمريا بزن جمر I want to encourage you, Prime Minister Abiy, as my brother, continue to do what you're doing. You're doing the right thing. And if you are in doubt at any one moment, let me confirm to you, you are doing the right thing. Continue doing the right thing. Continue. كم تريوا زلهم انتاي زبلو زلوزي ويليام روتو يو بريزنت ناي كينيا بريزنت ناي كينيا متيو كله تتقبر زل غبزعبات دي غاس تقبرت بو نجار بزح تزاريبو اموداتا حنت نجار كنصرلكا حوي ابي احمد برايم مينستر نا اثيوبيا تقبر زل خاناي بحكي اثيوبيا ترى كونس نتو زوباون عبابنتيو سلازي نشتي حماق سمعت ويون زي متأمان ويون صبوق قبر على غداي بلين زبل مترطار تلكا انا كنصرلكا تخكلኛ ነገር ይኻ ትገብር ዘለኻ ቀጽሎ ጥራይ ክብላ ካየዝ ደሊ ብምባል ነቱ ዝገብሮ ዘሎ ክቅጽሎ ኔና ዩ ክቅጽል ዝብል አርስ ድማ ብዙሕ ሕቶታት አልዒልሎ እዚ ዊልያም ሩቶስ ኔና ዩ ቀጽሎ ዝብሎ ዘሎ እዚ ዲጋዚ ካብ ዝብገስ መለስ ዜናዊ ዘበገሶ ምዃኑን ድሕሪኡ ካልኦት ፕራይም ሚኒስተራት እንጂ ድማ ተወዲድ ላብ ዘመን ኣቢ
ኣብ ዝገብሮ ዘሎ ኣብ ኢትዮጵያ ብሙሉእ ጽቡቕ ኮይኑ ይቀጽሎ ዝብሎ ዘሎ በቲ ኮይኑ በቲ እቲ ንሪኦ ዘለና ኩነታት ተፈላለየ ዝተፈራረቐ ርእሲና ንርኢ ዘለና ኣብይ ኣሕመድ ዲፕሎማቲካሊ ከመይ ዝበለ ሽፋን ረኺቡ ከም ዘሎ ወይ እውን ኣብ ቀርኒ ኣፍሪካ ኩሎም መራሕቲ ብጀካ ናይ ሱዳንን ናይ ኤርትራን ኩሎም ኣብ ዙርይኡ ከም ዘለው ኣነፂሩ ኣሎ እዩ ዝበሃል ዘሎ እዚ ድማ ንግብፂ ነቲ ኩሉ ትሰርሖ ዝነበረ ስራሕ ከም ዝኣለየ እዩ ዝንገር ዘሎ ታሚንስ ኢጅፕትስ ዲፕሎማሲ ንኣቢ ኮንቴን ክትገብሮ ዲፕሎማቲካሊ ኣይዞሌት ክትገብሮ ትፅዕሮ ትፍትኖን ዝነበረት ከም ዘይሰለጠ እዮም ዝዛረቡ ዘለው ስለምንታይ ኣይሰለጠኒ ዝብል ኣደነው ምክንያቱ ሓደ ኤርትራዊ ብዝበለፀ ፅሒፎ ነይሩ ከመይ ጌርካ ምዚኣቶም ክትሰርሕ ትኽእል ከመይ ጌርካ ምዚኣቶም ብመትከል ሓቢርካ ናብ ሓበራዊ ረብሓ ክትከይድ ትኽእል ንዝብል ሂዝ ራይት ኣሚን ኣነ በዛ ንእሽተይ ዓቕመይ ከም ዝብሎ ናብ ኤርትራ ዝመፁ ናይ ቀርኒ ኣፍሪካ መራሕቲ ሽግር ምስ ወደቆም ጥራይ እዮም እታ ሽግር ናቶም መተንፈሲ ምስ ረኸቡላ ንኤርትራ ገዲፎም ናብ ካልኦም ክኸዱ ምዃኖም ከም ንቡር ጌርና ክንወስዶ ዘለና ክገርመና እውን የብሉን ሶማሊ ትማሊ ኣብይ ኣሕመድ ቅድሚ ዓመት እየ ዝብለኩም ዘለኹ ኣብይ ኣሕመድ ናብ ሶማሊላንድ ክኸይድ እየ ምስ በሎ 3 ግዜ ናብ ኤርትራ ውሽጢ 2 ወርሒ መፅኡ 3 ግዜ ሎሚ እቲ ነገር ምስ ተፈትሐሎ ኣብ ኣንካራ ማለት እዩ 3 ግዜ ድሕሪት እዩ ገለ ናብ ኣዲስ ኣበባ ከይድ ኣሎ ኢቨን ግብፂ ኣይትኸይድ ኢሎሞ ከሎ ግብፂ ሲ ናብዚ ዲጋዚ ንኸይሳተፍ ብዙሕ እያ ፅዒራ ነይራ እዩ ዝበሃል ንኤርትራ እኳ ኣይነበራ ይጠፋ ኩሉ ሓደ እዩ ማለት ናይ ሶማልያ መራሒ ናብኡ ከይዱ ኣይከይዱ ንኤርትራ it doesn't mean anything ንኤርትራውያን ንዓና እዞም መራሕቲ ናብ ኣቢ ከይዶም ኣብ ግብፂ ምስ ኣቢ ተራኺቦም ንኤርትራ ኣይውስኻ ይንከያ ወላ ሓንቲ ንዓና ዝውስኸልና ዝመላኣልና ነገር የለን ብሓፈሻ ግን እቲ ስእሊ ዝረአ ዘሎ ኣብይ ኣሕመድ በብዙሓት መራሕቲ ሓገዝ ረኺቡ ከም ዘሎን ዲፕሎማስያዊ ሽፋን ተዋሂብዎ ከም ዘሎ ኢና ንርኢ ዘለና እዚ ድማ ነቲ ሚድያ ናይ ዓለም ከምኡ ድማ ነቲ ዲፕሎማሲ ናይ ዓለም ኣብይ ኣሕመድ ደገፍ ከም ዘለዎን ኣብ ጎኑ ዞባ ይኸይድ ከም ዘለዎን ይድግፍዎ ከም ዘለዎን ዘርኢ ስእሊ ደውፅኣሉ ዘሎ ብካልእ ዘራርባ 3 ዓይነት ኩናታት ሕዳ ውሽጢ ሃገሩ ብውሕዱ ኣብ ኣምሓራ ኣብ ኦሮምያ ኣብ ትግራይ ኣብ ቤንሻንጉል ኣብ ካልእ ብዙሕ ዘለዎ መራሒ ከምዚ ዓይነት ዲፕሎማስያዊ ድጋፍ ንኽረክብ ዘገርም እዩ ብዚ ዲጋ ኣባይ ዝብል ክንደይ ቪድዮታት ብዛዕባ ተፃሒፉ ኣሎ ኣለኹም ሰባት ከምዚ ሕስድና ተሰሚዕና ኢትዮጵያ ዲጋ ስለ ዝወደት ንዛረብ ዘለና ኣነ ደጊመ ናተይ ናይ ካልእ ሰብ ክዛረብ ኣይክእልን ናተይ መርገፂ ኢትዮጵያውያን እዚ ዲጋ እዚ ብ5 ቢልዮን ዘይኮነስ ካልኦት 2 ከምኡ እንተገይሮም ይፍጠረሎም ጥራይ ክብሎም ዝኽእል ንሕና ዘቆጣዓና ዘሎ ዲጋ ወዲና ንቀይሕ ባሕርን ዓሰብን ክንከይድ ኢና ዝብል ዘረባ ንሰምዕ ስለ ዘለና ከም ዜጋታት ደቂ ሃገር ከም ኤርትራውያን ግብረ መልሲ ክንህብ ግዴታና እዩ ግዴታ ንናይ ኢትዮጵያ ግብረ መልሲ ንክንገብር ድማ ብወገን ኤርትራ ዝወፅእ ሓበሬታ እውን ስለዘየለ ኤርትራ ነዚ ጉዳይ እዚ ሚዩት ከምዚ ናይ ቴሌቭዥን ዝንቀሳቀስ ትሪዮ ግን ድምፂ ዘይወፅእ ወላ ሓንቲ ብጀካቲ ብመንገዲ ሚኒስትር ሓበሬታ ሃገር ኤርትራ ዝወፅእ ዘሎ ሓበሬታ ካብ ወፃኢ ዝኾነ ይኹን ዛዕባ እዚ ጉዳይ ዝዛረብ የለን ስለዚ እቲ ዲቤት ባይ ኤንድ ላርጅ ናብቲ ኢትዮጵያን ናብቲ ዞባን ዝወደቐ እዩ ስለዚ ንሪኦ ዘለና ኩነታት ብዲፕሎማሲ መራሕቲ ናይ ቀርኒ ኣፍሪካ ኣሚን ናይ ደቡብ ሱዳን ምስ ኤርትራ ፅቡቅ ዝምድና ከም ዘለዎ እዩ ዝንገር ንኣብነት ኣብዚ ዋዕላ እዚ ጥራይ እንታይ ይብሎ ኬንያ ካብቲ ትወስዶ ዘላ ንላዕሊ ኤሌክትሪክ ክገዝእ ኢላ ኣላ ጅቡቲ ከምኡ ኢላ ኣላ ደቡብ ሱዳን ድማ ሓድሽ ዲል ምስ ኣቢ ፈሪሞም ኣለዉ እዩ ዝበሃል ዘሎ እቲ ገንዘብ ካብቲ ዲጋ ዝመፅእ ዓብ ነገር ከይከውን ይኽእል ኸውን እዩ በቲ ናይ ኢትዮጵያ ኩነታት እቲ ጎረባብቲ ሃገራት ምስኡ ተሻሪኾም ይሰርሑ ኣለዉ ተሓባቢሮም ይሰርሑ ኣለዉ ዝብል ስእሊ ግን ኣብቲ ናይ ማልቲላተራል ኢንስቲቱሽንስ ብመንገዲ ዩኤን ድዩ ብመንገዲ ሕብረት ኣፍሪካ ድዩ ንኣቢ እንታይ ዘውቦ ዘሎ ሌጂቲመሲ ሞር ክፉት ዝኾነ ኣፍ ደገ ከም ዘለዎን ርክብ ከም ዘለዎን ኢና ንርኢ ዘለና እዩ ዝመስል ዘሎ ንኤርትራ ድማ ነቲ ዓንዳር ኣካይዳናቱ ሃገር ንክወርር ዝፅዕር ዘሎ እዞም ኩሎም መራሕቲ እዞም ንሪኦም ዘለና እዚ ንሪኦም ፀናሕና ኣንታ ግደፍ እዚ ነውሪ እዩ ትብሎ ዘለኻ ዓለም ለኻዊ ሕጊ ኢኻ ትጥሕዝ ዘለኻ ሰላምን ርግኣትን ክንከይድ ተኮይንና ንሓደ ልኡላዊ ሃገር ከም ኤርትራ ዝኣመሰለ ክትደፍር ኣይትኽእልን ኢኻ ክብልዎ እዩ ዝግባእ ንኣብነት ዊልያም ሩቶ እንታይ ክብል እዩ ዝግባእ ኣብቲ ዘረባ ንኣቢ ዲጋ ወዲኻ ኤሌክትሪክ ኣመንጪኻ ከተማ ፅባቤካ ብጣዕሚ ፅቡቕ ህዝብኻ ምቕታል ግን ጠጠው ኣብሎ ክብሎ ነይርዎ ጀነራል ተቐባልነት ክረክብ ተኮይኑ ብኣፍሪካውያን እውን እዚ ኩሉ ኩናት ኣብ ዓድኻ ትገብሮ ዘለኻ ኣቋርፆ በጃኻ ሰላም እዩ ዝሓይሽ እዚ ኩሉ ዝሳቀ ዘሎ ህዝቢ ዝከላበ ዘሎ ግደፉ ካልኣይ ድማ ነቲ ዞባ ድማ
أفضل جبهر تدليقة نحنا كنا بكان خلينا سومال كبخا خليهم نبي إرترا تبلو زلخا نبكالت تبلو زلخا قلنا تزوبا أبزي تدلي كوينات كوزو سلازغل قدف كتبلو الغل كما يجيرنكم مغبل لك كما أبي أحمد ويليام روتو نبعلو أب جبانا إمارات زلي that's why دمانا أبي زتأك على زلو كذا كرد عنا له كلهم زي ما راح تزيو إمارات تليتا تقبرن زلها دبوب السودان لأن كان حدا أرتيكل كاف السودان وسينيرو انتايزبل دبوب السودان تواجوك يا تصوت زلا كلت تصوت هلا ندادناتا بت مسنو غيرو ببور السودان غيرو دشيات زلو سلازم مستمنك السودان سراوي السودان كتباس يدلني هذا انت خونه ني إمارات بزع تجافيات بوم زلا نابتي ملشا ناي RSF نكتعتق حاجة زي قبل الله كم زلوا يزنقر لذي نخلتي بخلتي تسعة الله ويليام روتو نتي حميت الزبال من قصن قوم أب نيروبي أفكر له لذي أبتقو دايتي مس إمارات كوينو مستناي حميت حيلي RSF تسعتق ملشا يسرح زلوا من قصن ويليام روتو بأمريكاون كنديك زي كم تقاطع متسيولو ناي سوماليا ترينا بزغربا دارجا بونتلاند قال خيدو زلنديو بتي سوماليا ون تلتسلست جزء لوغ ناي إمارات كأكد مزي وعلازي ناف سوماليا تيكم زنبرن أبون تاي كم تزربي أي فلتني جن قال نجار كم زجبرون بقلوت مراحي بزحات سوماليان تقطع ماله بالتكبار ناس سلزي إمارات زجبرتو دراما كون كم زغل يزنجر سلزي كلاتهم نريهم زلنا أبحاتي صحلي أبحانت أجندة ودي قوم زلويهم إيرترا دما إزيوم يوم تنقربا بتناتا سلزي انتاي كتجبري زلو إيرترا أب قداي ناتا ترايا كتتكر زلوا سكرو دم يلكا بعلى النوم يفلطو يلكا أب قداي كاترايم تكوار زمالت كن تاي مالتي زي إيرترا نسودان تحجزو زلا ويون خالد تحجزو كل جزية جلسنا هنا بزي كنا نصرة سلزلناي إيرترا نعم تحجز زلا الساتوم توديقوم اتنعوم زودو زلا حيلي نابي إيرترا أسيرو زلو سلزوخني سلزي أب سودان تزعوات نير إمارات بإثيوبيا أب سودان جيريك متصنع حسيب نير سلزي نتقو دايتي أب سودان سلتسعري حدا جنبار حدا عبي نقرا شيلنا لنا السودان صباح نقول خسل بطونا يقول انت وحدا كنت تسعقم أقوادي لنا لنا إثيوبيا دما هجي سيتري فدلو جبت مشاركتنا يكون معنا مشاركتنا يكون ني إمارات بوتا زي مهابوجد مسانا دحان زخونه ولا ركب هالونا نعنا ملافنتناي ስለዚህ እቲ ኢማራት ዝበሃል ካብቲ ቦታ ትርሕ ይቕሎ ካብ ሱዳን ርሕ ይቕሎ ብመንገዲ ኢትዮጵያ ጥራይ ዝመፀና ዘሎ ብመንገዲ ኢትዮጵያ ንኸይመፀና ድማ ምስ ትግራይ ፅምዶ ንገብር ኣለና ምስ ዓፋር ፅምዶ ንገብር ኣለና again we are just push ንገብር ኣለና ናባና ንክቐርብ ዝኽእል ሓይሊ ስለዚ እቲ ኣብ ልዕሊ ኤርትራ ወሪዱ ዘሎ ኩነታት ኣሜን እዚ ተኣቢ ዝበሃል ክርዳኣና ዘሎ እንታይ ዓይነት መራሒ ምዃኑ ክሪንጂ ይብልዎ ራይ ወብዚ ኣጅብ ኣብዚኣ ዝገብራ ርአዩ ብድሕሪት መፅዮ እዚ ሰብ እዚ أنت تسبز كم عين السبي أنا كرد عنا يكلني نويليام روتو نايكين أمراهي بدحري ما تحقو مساج زجبر زلوا أب هاي بروفايل ركبي زي مالت بزحت ما راح تساتفهم زلوا سبيت اللابو قال I mean it's just embarrassing حفري حق أنا مزرعة جن I mean he's not style you دقاقي ما أنت زاري بيزي بنتعادوا بفلاي كم يجر كات حزام زخل سبيزي أما masterful manipulator يو تنبركيهو أجرساب سعيمو مجاهم يقربوا لهم ساهم كسر يلو كخيد غليو أب كالو تسرح ليو أب إيرترا كسر حي كعلن سلزي تقول دايتي إيرترا ترايوت إخا نتوم كالوت أب زوريا سلزي I think بناتو أردادا من إيرترا كم تنسأل جيريا له خزبل له أوكي تخالي كفال نايت بازل دمان غيد تخالي كفال نايت بدهو نغيد أبزي Springboard for a better future, but its downstream neighbors see the dam as a looming disaster. The loudest opposition has come from Egypt, which depends on the Nile for over 90% of its water. The Egyptian president, Abdel Fattah al-Sisi, has repeatedly called the dam an existential threat. Egypt has also had Donald Trump's backing during his first term, and Trump even suggested that Cairo could end up blowing up the dam. Now, Sudan has also backed Egypt's concerns over reduced water flows because of the dam. The power tussle over access to Nile water بحفشة انتنا نرزلنا إذا كنا تعتزي نبي جوتك خير خل خون زبلا رستي أبي أزارة بارس زوليو برجس زي سلوساو كدان سوماليا زبحال شماوي كون زخل بر بتكبر وكي مسجبسي تسمعوا حيلي وتهدروا حيلنا جبسي نام سوماليا كاتم خان وديهم كم زلوي زين جرزلو السلوساو كدان جن الليل كاخت زارة بيتخلنيها برجس زمرة حزي ناي سوماليا مالتيو بزحات سبات ياقوت عزلو تابي نس إثيوبيا كجبر زغني بزح فيدباك ناي سوماليين كرزانيه
السبزي بحكي حدا جازو خنا مراحيو جبتي نزو كنتات زي بمرأي حدا برتع مجلس أو تيالا مجلس دما انتهي زبل Egypt warns Ethiopia's Nile Dam violates international law in a letter to UN Security Council حدا فلو يلوخ حجد فلو يدبدابي ناب Security Council na UN سديد الله Egypt on Tuesday said it has submitted a letter to the UN Security Council warning against Ethiopia's unilateral operations of its new Nile Dam, describing the move as breach of international law. ስለዚህ ሕጂውን ሓድሽ ደብዳቤ ናብ Security Council ሰዲዳ ከም ዘላ ግብፂ ነቲ ጉዳይ ድማ ኣበርቲዓ ክትቃለሰሉ ከም ዝኾነ እቲ ዝነግር ነዊሕ ደብዳቤ እዮም ፅሒፎም ዘለዉ ካብ ፎሬን ሚኒስተር ባድር ዓብድላቲ ዝኸደ እዩ እዚ ምምራቕ ናይቲ ዲጋ unlawful unilateral act that cannot be legitimized. Any misconception is that Cairo would turn a blind eye to its existential interests in the Nile are pure delusions, the letter said, stressing that Egypt will not allow Ethiopia to impose unilateral control over shared water resources. ለዚ እንታይ እዮም ዝብሉ ዘለዉ እዚ ተገበረ መመረቕታ ናይ ዝዲጋ ዘይሕጋዊ ምዃኑ ነቲ ቁፅፅር ናይቲ ማይ ሙሉእ ብምሉእ ኢትዮጵያ ኣብ ባዕለይ ጥራይ ክገብሮ ትብሎ ዘላ ኣንጻር ዓለም ለኻዊ ሕጊ ምዃኑን ግብፂ ድማ ኩሉ ነዚ ዝግበር ዘሎ ዋላ ሓንቲ ከይገበረት ስቂላ ክትሓልፍ እያ ዝብል ህውተታን ሕማቕ ሓሳብን ሕማቕ ግምትን ከም ዝኾነን ግብፂ ነዚ ናይ ህላዊ ሕቶናታ ዝኾነ ምስቲ ሃገራዊ መንነታ ድማ ዝተሓሓዝ ኒል ማለት ንግብፃውያን ሃገራዊ መንነቶም እዩ ልክዕ ከምቲ ንሕና ቀይ ባሕሪ ምስቲ ሃገራዊ መንነትና ዝተተሓሓዘ ንብሎ ዘለና ኒል ድማ ንዓታቶም ከምኡ እዩ ስለዚ ጉዳይ ናይ ኒል ስቂሉ ንኽርዮ እቲ መራሒ ሱሳይድ ይንዑ እዚ ጉዳይ እዚ ድማ ኢትዮጵያ ንሕና ነቲ ገይም ወዲና ኢና ድሕሪ ሕጂ በዚ ፀገም ዝመፀና ነገር የለን ኣብ ዝብለሉ ዘሎ ግብፂ ኖ ከምኡ ዝበሃል የለን እዚ ጉዳይ እዚ ብፍፁም ሸለሊና ክንሪኦ ኣይኮናን ዝብል መግለፂ እዚ ይመስል እቲ ፅሑፍ ናብ Security Council ሰይዶሞ ዘለዉ ስለዚ እዚ ጉዳይ እዚ ከቢድን ሕልኽላኽ ዘለዎን ምስ ግዜ እናተበላሸወ ክኸይድ ዝኽእል ኣብ መወዳእታ ድማ ናብ ካልእ ፀገም ከብርሕ ዝኽእል እዩ ብርግፅ እዚ ንሪኦ ዘለና ምስቲ ኢትዮጵያ ናብ ኤርትራ ገፃ እትሓስቦ ዘላን ኣንቂዳቶ ዘላን ኣተሓሒዝካ ክትሪኦ ከለኻ ብዙሕ ነገራት ከጋጥም ከም ዝኽእል ክትግምት ትኽእል ኢኻ ገለ ካብቲ ከጋጥም ዝኽእል ንብል ግብፂ ዘለዋ ኩሉ ሪሶርስስ ተጠቒማ ንኢትዮጵያ ንምቕርቃር ንዓቢ ንምድኻም ብዝተኻእለ መጠን ኣበርቲዓ ክሰርሕ ምዃና እንተደይ ሰሪሓ ልክዕ ከምዚ ከም ናተይ በዓላነ ንግምቶ ማለት እዩ እቲ ዓቕምና ንግምቶ ኣብይ ኣሕመድ በዚ ሕጂ ዘለዎ መንገዲ ከም ገለ ኢሉ ነቲ ሃገር ክሕብራ እንድሕር ሰሊጥዎ ንግብፂ ይኹን ንኤርትራ ብፍላይ ንኤርትራ እየ ዝብላነ ንግብፂ ከም ገለ ገይሮም ከደቃቕስዎ ዝኽእሉ ኮይኑ ይስምዓኒ ግብፂ ሓደ ዓብይ ጂኦፖለቲካዊ ሕቶ ኣለዋ ምስ ኢትዮጵያ ንግድን ክውዳእ ዘለዎ ጉዳይ ናይ ቀይሕ ባሕርን ጉዳይ ናይ ኣባይን ምስ ኤርትራ ዘለዎ ኩነታትን ምስ ግብፂ ዘለዎም ኩነታትን ክሪኦ ከለኹ ኣነ ኣብይ ኣሕመድ ፀቕጢ እንተመፂኦ ናይ ክዕሪ ከም ዝኽእል ትፈልጡ ዶ ነቲ ናይ ምስ ግብፂ ዘሎ ይክዕሪ ቀዳምነት ዝወስድ ስለምንታይ ምስ ግብፂ ዘለዎ ፀገም ብዓለም ደረጃ ግብረ መልሲ ክመፆ ስለ ዝኽእል ምስ ኤርትራ ዘለዎ ፀገም ግን ብዓለም ደረጃ ብዙሕ ግብረ መልሲ ዝመፁ የለን ስለዚ ኤርትራ መብዛሕትኡ ግዜ እዚ ዘለዋ ብድሆ ነዚ ናይ ኢትዮጵያ ዕንደራ ቻሌንጅ ክገብሮ ጥራይ ዘለዋ ብፍላይ ዝኣቢ ዝኸዶ ዘሎ መንገዲ ንመንግስቲ ኤርትራ መምካር ዘድልዮ ይመስለኒ ናብቲ ወታደራውን ካልእ ስልትን እዚ ኢትዮጵያ ዝበሃል ሃገር በዚ ናይ ሕጂ ኣተሓሳስባ ዘሎ በዚ ኣቢ ዘለዎ ኣተሓሳስባ መጠን ብዙሕ ግዜ ተዋሂብዎ ክረጋጋዕ ዕድል እንተረኺቡ ክብድ ዝበለ ብድሆ ክኸውን ክኽእል እዩ ኣብዚ ሕጂ ዘለዎ ግን ከይተረጋግዐ በዚ ዘሎ እንተቐፂሉ ኤርትራ ሓንቲ ከይገበረት ናይ ምውዳቕ ትኽእሎ ከም ዘሎ ይረአየና without a single bullet ዝኾነ ይኹን ፅጉምቲ ጥይት ከይተተኮሰ ብወገነ ኤርትራ እዚ ሕጂ ዘሎ መድረኽ ክቕፅል እንድሕር ክኢሉ እዚ ኣብ ኢትዮጵያ ብኣምሓራ ዝግበር ዘሎ ናይ ፋኖ ናይ ሸነ ናይ ትግራይ ናይ ገለ ኩሉ ዝቕፅል ዘሎ ከም ዘለዎ እንተቐፂሉ ናይ ዓቢ ምውዳቕ ዘይተርፍ ኮይኑ ይርአ እዩ እዚ ንሪኦ ዘለና ብናይ ዓለም ሽፋን ስለ ዝወሃበ ዘሎ ዲፕሎማስያዊ ደገፍ ቁጠባዊ ኢንፊዥን ካልእ ኩሉ ዓይነት ምትብባዓት ስለ ዝግበረሉ ዘሎ ፅቡቕ ስእሊ ንክህልዎ እዩ ዝግበር ዘሎ ግን ኣብ ውሽጢ ኢትዮጵያ ዘሎ ናይ ቁጠባዊ ቀውሲ እቲ ናይ ወታደራውን ፖለቲካውን ፀገማት ኣብ ግምት ኢኻ ዘለዎ ብድሆታት ቀሊል ኣይኮነን ብሓፈሻ እቶም ኣብ ጎረቤትና ዘለዎ ሃገራት ግን ንዓና ፈፂንካ ተስፋ ዘይብሎም ሓይልታት ምዃኖም ክንኣምን ኣለና ምናልባት ንግረ መንገደይ መዘናግዒ ጌርኩም ወሰድዎ እዚ
Dr. Abiy Ahmed, Your Excellencies present, distinguished guests, it is a great honor تريود لهم مراحي بريزنت ناي دبوب السودان سيلفاكير ميور ديتيو إذا زرباناتو سبيد وسيق الله سلازلهم بركب حنت زربانا بكالي تقال دارجا نويح خاطر بزلكا سلازي زياتهم يومتهم مرحتنا هيك أرنا أفريقيا زلوا you don't expect much بزو نجار كتبيلو تخل نجار ويمكن كنتات يلن إذا كم زيلو نهلو خلو إتي بوليتيكاوي relatively عب نجار غير كاتري يتخلني هاجد دحن إتي narrative ناي narrative وي ناي سينما قد كينا دماغ كنري ብልጽግና አሰብን ሰባተኛው የአፋር ዞን አድርገው የማዋቀር ቅድመ ዝግጅት ጀምሬያለሁ እያለ ነው። የአፋር ክልል ሰላምና ደህንነት ኃላፊ አህመድ ሐሪፍ ሰሞኑን የክልሉን የጸጥታና የደህንነት አካላት ሰብስበው ያደረጉት ንግግር አነጋጋሪ ሆኗል። ኃላፊው እነዚህም ባለስልጣናት ሰብስበው ወደ ቀይ ባህር እንገባለን ተዘጋጁ ሲሉ የብርሃኑ ጁላን ንግግር ደግመውታል። በንግግራቸውም በቅርቡ አሰብ የአፋር ሰባተኛው ዞን ሆኖ ይዋቀራል፣ ለዚህ ተዘጋጁ ሲሉ ካድሬዎቹን ማሰባሰባቸውን የተሰማው የአሰብ የአስተዳደር መዋቅር በአፋር ስር ይሆናል ማለታቸውም ነው የተገለጸው። ኃላፊው كم نريد زلنا زيوم سبعة زياتهم أب عندنا أب حماق حسابن حماق تكباراتن تأميدهم كم زلوين عند رزلنا صمدناتهم أبي أحمد بمنقدتي ني كم تريد ورد لغنا تعفارك فيهو تأجندنا عفار تبل عفار حزبي زبز حابانا سلازق قمت ناي بحري أجندا يقبويو قلت زبل بوس اللي تكمل لازلو نزيا أرس زيانتهم حزب عفار بقولون مسلاف كم كالت وساخي وردا ناي عفار غيروني نتي لولا مريتنا يرترا ناي متاو حلمين استراتيجين حلمين أجندان استراتيجيك وقندينا كم زلوين عن رزالنا بزيد ما عمسل نزن تدي غيرو عمسل اللي حصرو سلازي كالت رايمبر نا اتكونتات تدليت ناتو بحقناتو كابوز في الله كم زي كونه تدقاقامي يوم زنقرونا زلو مبزحتهم يوم كم زنقرو زلو أنت لنكنا دوزت فيديو زيك أنا برواس كسم بلاي أنا بالاسي عين خدع نبع علمو كدع نبع سرر بالمسلمين مالتي pretension deception حصوت كلاشينكوف برين يسو أكال ممارك جلال يسو نتدي قاريو نانا أزوة تسألي بزحات سبات رياكت خقبرو لارينا في اللايتي حزب محاران قلن أبتقرا استفدت أمي بزحاتي وزقا زفاكوينات كمونا ومحرازك كهيد زلو كان بعلو زي تراي كميون استبقى صديقا كمزي ندراما تايلو استقبر مخانو زقلت بزحات يوم نغتل اتي زلو دراما قن it's just بزي زبلو وزلو نملس የሆነን ቦርደር አልፈ እንግዲህ ሰልፍ ዲተርሚኔሽን እየተባለ ኮሌክቲቭ ሴኩሪቲ እየተባለ በዓለም ላይ ያለው ዓለም አቀፍ ህጎች ሁሉ ያጠነጠኑበትን ከአንደኛው ዓለም ጦርነትና ሊግ ኦፍ ኔሽን ከተመሰረተ በኋላ ያለውን ሁሉ ነገር እንግዲህ ጥሼ ይሄንን አደርጋለሁ ነው። እንደው ተነስቶ ማያቅ የቦርደር ሁኔታ ነው። ተነስቶ ማያቅም ኢትዮጵያ እንደ ሀገር አሰብን እና ኤርትራን ካጣች አብሮ ነው ሄደው ምናልባት አብረው በሚሄዱ ጊዜ ኢትዮጵያ ወደብ እንዲኖራት ማድረግና እንዳትዘጋ መከራከር ይችሉ ነበር ነው እንጂ በተለየ ሁኔታ ወደቡ የኛ ሆኖ ኤርትራ ሌላ ሀገር እንድትሆን የሚያቀርብ መከራከሪያ የለም። ግን አንድ ሀገር የነበሩ ግዛት ወደ ሁለት ሀገርነት ሲለወጥ የቀሪውን ሀገር መብትን በተመለከተ መታሰብ ነበረበትና ያንን ለዓለምም ለምንም ማስረዳት ነበረባቸው ነው። حجي اتي زربا زي انجنير يلقالي دبحال زارب زلو ابي احمد ناب عصبي لو خغبرو زخل كوينات يكون وي سغمتي كند منتاي انصار حد ابي غوبناي بولوتناي علم لخاو حقي حق تحيسو خغبرو زخل مخاني زنقر زلو it is just بفصم متحز زي بلو بعين حق خرا خلو مالتي ناب حدا لولاوي حجر لولاو مريت ناي حدا هاجر نكورر يلو زقبرو كبيديو بعالم لخي
بزخون يخون من قد كدقفو زغل حيل كلي كلني بدحر مقارجة ما يبقى جوخا خبلوا يخون خونو عويلو نزقبرو زولو تصبق تقبر على خازو بلوغن كلي كلني بقمت قالوا بتاع عالم بتخكل كسرح تجميرو بزح تسقمن بزح كننن بزح اقدان كسعبر له زخليو يزبحال زلو إذا كم زيلو نهالو خلو أجي ولا تزاربو زلو كنتا طريقة أبت جزية إيرترانات نتا ترغبلو زنبرت جزية إثيوبيا بعدنا بحري حتوناتنا انتاي كوني إلكا كتزرارب يكال نيرو تزراري باونديو تسقم زي كفالنا تاريخيا أبت قدميت كتمت زي تخل زلا ولا ونتي دحن زخونات حساس بالو تبلو إثيوبياوي مسجزية زكاير حساب سلو زلون فلوت انديقن هو حات ويون ملس زمره زنبر هو حات هي دا كله أبت جزية إيرترانات نتا ترغبلو زنبرت مس إيرترا بزحمية تقبر نيرو ميم out of nowhere يكون إيرترا لولاويت نخد كونه يكون discussion نيرو إثيوبيا أفت جب حرب خميك كتكامية زبل زربا بتتجا قام تزريبلون تخاتي عملون يوم معلبون غيرهم ليهم تمعلب ما أب عالم زي اللي عينت أسرار حق سرعو مالتيو إثيوبيا بناتها بعد إيراك ساب لك كم ناتا ودب كم ناتا كم نايلو لاوي ودب ناتا زلوا بنات نت كتواسالو تخل من قد تفتير لانير نزي مني أفريس وقيدو نزبل دما أي زاربولون يوم and this is also أنا كم زبلو ناتيرو يتهز بلكم منقسي إيرترا بزعو كزاربولو زقبازي أنا ناتيرو يتهز مثلني نتزنا بركونتات تحسوا زخدا منقسي إثيوبيا مخانون إيرترا في دقة بحري كل تكونتات كل لا يبتك زوكينات كجمر كلاتس عن شمنتن إيرترا ودبيا يتتقمو بحرا يتتقمو كيدر حقول ناس بلو تقالي نبرة أجمال أستيول ودباتكم يلوم زخد السميم نزر بازق منقسي إيرترا أبرتعو كزاربولو يقبا إبلانه سلمتاي نتنارتيف شيب كتقبر لك كانتي زي كونه نجر كم زخونه نجر غيرهم زاربو زلو مبزعتهم حجرات دبلوماسية علامات بفلا أبي إثيوبيا أبي بيزلهم مرداتنا توم تايو إيرترا كتردادا كم زي تدلي إيرترا ناتي يز قداي زي كده بعلهم تفلتو كم زبلو زلو غيرهم يمتزاربو زي إثيوبيا 220 مليون حزب زلوا أفدق بحر زي بلاد خوينا كل أنت نبتك عزلوا مسا كسرحو كخلوا لهم زبل سنة مقوت أبي يمزمت نزيد ما بحثر زبالة إيرترا أجريسيفلي أنت تسحفل له داس بلنا قال سبحان إيرترا كتملس يبلان زبل أتكبري تير دعني يجن بناتي مرداتا I hope كما خاتكم سبحان الله ما بوليتيكاي مسؤول خانو مخنياتو نفس وقف حجر معلتاوي نتلو أجندة كصحفنا وعلى خلو جبسي معلتاوي زعبات أجندة ناتو ناس حف خلو إيرترا دما كتسألي ولا كوسحت زجبرو زلو تصبط بقسنتلو بزبز حمل كعجن كتصحفلو زجبا كويني سمعني نفس وقف ناي حصوت أجندة زتكم ولا إثيوبيان دي بانك كبراي جبا من إيرترا نعبرنت أفتق بحركة كم كم استخل كلو إيرترا كتردادا كم زيت الزلان أفتق بحري بحقاو من قدن مسمع إيرترا كم زابيتهم بسلام كم زدلي زلوسهم إن كان هبان كبلو كم زدلي إيرترا دما ناتا مرقت كم تنسون قوم سيتن بستفل عليه ملحسو غيرنا عالم زدنا زلو زيادة ما أدفانتجي باتو زلا كم دليتهم يحسوا تابع إيرترا دما نعوز متن بزحزلو وحبريتان ملسنسل دي وهابهم زلو انتهي زخون زلو تي معرباوي تي كالي دبلوماسيات حاوسي كايند اوف نتناتهم يقبلوا كتبل تخليقه مبر تيدو صوكو حقي جن وحديو منكسير تراد زارب زلو ما قدي منستر حبريتنا يرتراتو يمان قبر مسكل وحديو حقنا مترا وحديو مستي نساتهم بتفل عليه من قدي زرقوا وزلو كونفرنسات زكايد وزلو دبلوماسيا وركبات قبر وزلو كتريا خلقه نتي بوليتيكا نايعينا علم بحسوت بزيل شفت مبر إيرترا كو حقي يتزارب إيرترا زلوا كل حقيو أكون نزل دماي سلازي إيرترا مور نزل نجارزي قال حق بمزرات نتحسود ناتهم قال سالي أنت تقالوا عني رنعم كتملسي لدي كونسي زلوا كونتات كله إيرترا ريد مخانا نخسرح بس كله دلونا كم زلوا أفتق بحرناتا بعلم لقاو حقي بناي بيزنس أجبابنا علم زخوني يكون تأجم كم زي بالله كل جزء دلونا كم زلوان زأبي زلوا صم مخانهم يجيم كرجاجيم كم بجلاس بناتيري تقوميو اللهم حدا سبات ني منقسي إيرترا زقبرو زلو سلمتايكم ملك تنقفوا تبلو سبات اللهم أنا قد كم زيجا مسألة سلزخونة مسألة دما زيادة كم تزخون نتحسوت ناتو مكتي مخوننا نبلا لنا بقول له سبي قبري بزوج زي صحفي سابقين كم منقسي زبلو زلو أيقونن زرع قبل سبات حدا وحد سبي درينا قال دما منقسي إثيوبيا دما أبنت كبكم أتوي ما نقبر مسكال الزاربو وحد سلزخونة بزوج زي أبزعت إثيوبيا رياكت قبرل بزوج زي يمس زملسوا
እንታይ ንርኢ የማነ ገብረ መስቀል ዝብሉ ሓበሬታ ይበፅሖም ከም ዘሎ ፅቡቅ ጌርና ንፍልጥ ፅቡቅ ጌርና ሕጂ እቲ የማነ ገብረ መስቀል ዘይብሎ ዘሎ ነገራት ማለት እዩ ቁኑዕ ክነሱ ቅድሚ ሕጂ ዝበሎ ፕሬዚደንት ኤርትራ ኣብ 92 ዝበሎ ኣብ 98 ዝበሎ ኣብ ካልእ ግዜ ዝበሎ ኩሉ ኣብዚ ሕጂ እንድሕሪ ንሳቶም ከይዶም ነቲ ቪድዮታት ደይርይዎ ኮይኖም እንታይ ኣሎ ናይ ኤርትራ መርገፂ ኣይፈልጥዎን ክንብል ንኽእል ኢና መን ኣሎ ናይ ኤርትራ ቅድሚ 6 ዓመት ወይ ቅድሚ 10 ዓመት ዝበለቶ ኢሎም ደልዮም ንዑ ሰርች ገይሮም ኦኬ ኤርትራ ከምዚ መርገፂ ክብል ዝኽእል የለን ለይዚ ዝኾነ ሰብ ኢና ንርኢ ዘለና ሎሚ ስለዚ ቀፃሊ ኩነታት ናትካ እናነፀርካ ምኻድ ነዚ ገባቲ ዝኾነ ስርዓት መክትእ ክኾነና ይኽእል እዩ ሓደ በሉለይ እቶም ኣብ ልዕልና አንቂዶም ዘለዉ ገለገለ ወገናት ድማ ክንርኢና ነቲ ሕማቁን ፅቡቅን እናገላላህናዮ ክንከይድ ስለ ዘለና ኦኬ there was this video እዚያ ኸ እስከ እዚያ መነስማዕያ ምሳት ተሓሓስ ስለ ዝኾነ እዚያ የሚችልበት እድል አለ ወይ ከዚህ በኋላ አብይ አህመድ ሊድን የሚችልበት እድል አለ ወይ ከዚህ በኋላ ምንም እድል የለውም ያለቀለት ጉዳይ ነው የተበላ ቆብ ነው ምናምን የሚሉት ነገር አራዳዎቹ አለቀሰ የምትለውን ነገር ወስደህ ብትመለከተው ግድብ በመሰራት ማልቀስ የሚችል ሰው ሰዎች በሺዎች በመቶ ሺዎች እጅግ አሰቃቂ በሆነ ሁኔታ በጦርነት ሲያልቁ ሲጨፈጨፉ አንገታቸው ሲቆረጥ ሆዳቸው ተቀዶ ምናምን ልጆቻቸውን አውጥተው መቀለጃ ሰዎች ሲያደርጓቸው እነዚህ ሁሉ ምስሎች ያለው በእነዚህ ጉዳዮች ላይ አንድ ቀን እንባውን አፍሶ እኔ እንደዛ አይነት ነገር አድርጎ ቢሆን ኖሮ በአባይ ግድብ ላይ የሚያፈሰሰውን እንባ ብሓፈሻ ኣብይ ኣሕመድ እዚ ሕጂ ዘለዎ እዚ ናይ ኣባይ መመረቕታ ዝገብሮ ዘሎ ድራማታት ከጥሕኖ ይኽእል ድኸውን ካብቲ ዘለዎ ብድሆታት ከውፅኦ ይኽእል ድኸውን ዝብል ሕቶ ሓደ ካብቲ ሌጂቲሜት ሕቶ እዩ ወላ እውን እኮ ቃልሲ ናይ ህዝቢ ኣምሓራ ዓብ ብድሆ ኮይንዎም ዘሎ እቲ ብዓለም ደረጃ ዝግበረሉ ዘሎ ደገፍ እዩ ናይ ትግራይ ኩናት ክካየድ ከሎ ዝነበረ ፀቕጢ ናይ ዓለም ኣብ ልዕሊ ኣብን ሎሚ ኣብ ኣምሓራ ዝግበር ዘሎ ኩናት ክትርኢ ከለኻን ኣብ ፍልይ ዘለዎን ኣምሓራ ጠቕላላ ኢግኖር ገይርዎም ዘሎ እቲ ሚድያ ምክንያቱ ንኣቢ መሪፆሞ ስለ ዘሎ ምስኦም ኣጀንዶም የሳልጠሎም ስለ ዘሎ ብኡ መንፅር ድማ እቲ ናይ ኣምሓራ ቃልሲ ወላ እኳ ከቢድ እንተኾነ ግን ክትሪኦ ከለካ ድማ ናይ ብሓቂ ሓያል ቃልሲ ይገብሩ ከም ዘሎ ኢና ንርኢ ምክንያቱ ኣንፃር ኩሉ ተፃቦ እዮም ዝቃለስ ዘሎ እዚ ድማ እንታይ ይፈጥረሎም ኣሎ ሬዚልየንስ ተፃዋርነት አንጻር ኩሉ ብድሆታት ሚድያ ዓፈና ይግበረሎም ኣሎ ኩሉ ዓይነት ፀገማት ንዓቢ ድማ ንምድሓኑ ኩሉ ነገር ይግበረሎ ስለዚ ነቲ ናይ ኣምሓራ ቃልሲ ተዝሓየለ ቃልሲ ክገብሮ ምስ ግዜ ዝብል ገምጋም ኣለና ስለምንታይ መጠን ንሓደ ነገር ዓብዪ ብድሆ ዝገበርካሉ ልክዕ ከም ጭዋዳ መጠን ብዙሕ ዘስራሕካዮ መጠኑ ይዝሕየል ስለዚ መጠን ብዙሕ ብድሆታት ዝገጥሞም ዘሎ መጠኑ ሓያል ውዳቤ ሓያል ረቂቕ ዝኾነ ኣሰራርሓ ንኸማዕብሉ እዩ ዝገብሮም ዘሎ ውፅኢት ናቱ ድማ ንኣቢ በዚ ዝኸዶ ዘሎ መንገዲ ነዚኦም ሰባት እዚኣቶም ቀልጢፍ እንተዘይስዒርዎም ምስ ግዜ ፈፂንካ ክሰዓሩ ዝኽእሉ ክኾኑ ይኮኑ ስለዚ ህዝቢ እቲ ናይ ኣምሓራ ቃልሲ እዚ ሕጂ ኣጋጢምዎ ዘሎ ፀቕጢ ብኩሉ ዓይነት ዓፈና ዝግበረሉ ዘሎ ሓያል ቃልሲ ኮይኑ ሓያል ውዳበ ዘለዎ ብፍፁም ክሰዓር ዘይክእል ዓይነት ወታደራዊ ሓይሊ ከቕሙ ከም ዝኽእሉ እዩ ዝርዳእኒ ውፅኢት ናቱ ድማ ፅባሕ ንግሆ ሎሚ እንተዘይተዓወቱ ምስ ግዜ ፈፂንካ ዘይሕሰብ ክኸውን ኢና ኣብ ነዚኦም ንኽስዕሮም ምክንያቱ መጠንቲ ብድሆ ዝዓበየ መጠኑ ሓይሎም እናዓበየ መኸተናቶም እናሓየለ ክኸይድ ስለ ዝኽእል ኦኬ ስለዚ ኣንደርጋቸው ዝገ እንታይ ዝብል ዘሎ ኣብይ ኣሕመድ በትን በትን ኢሉ ዝድሕነሉ መንገዲ ከም ዘየለ እዩ ዝነግር ዘሎ ብግብጣሉ እቶም ቃልስናቶም ድማ እናሓየለ ክኸይድ ከም ዝኽእልን ዋላ እውን እኮ ካብ ቅድሚ 2 ዓመት እቲ ናይ ኣምሓራ ኢሊት ተሪኢኹሞ ኣብዚ እዋን እዚ ምስ ኤርትራ ዘለዋ ተሓሳስባ ዝበለፀ ደረጃ ኣሎ ክንብል ንኽእል እንታይ እዚ ከዓ ካብ ዓቢ ኣፀቢቑ ተባቲኹ ከም ዘሎ ኢና ንርኢ ናይ ኣምሓራ ኢሊት ቅድሚ 2 ዓመት መንፍቕን ሕውስውስ ዝበለ ዘረባ ይዛረቡ ነይሮም ናው ቨሪ ፅቡቕ ዝኾነ መረዳእታ ምስ ኤርትራ ከም ዘለዎም ምናልባት ምስ ኤርትራ ኣብ ዝኾነ ይኹን ዝረአ ቦታ ይተራእዩን ኣለዉ በት ዋላ ብውሽጢ ድዮም ዝራኸቡ ዘለዉ ኮኔክሽን ኣለዎም ድዩ ኣይረን ኖ በት ኢሊት ናይ ኣምሓራ ሓደ ካብቲ ኣብ ኢትዮጵያ ዝበለፀ ስራሕ ዝሰርሕ ዘሎ እዩ ነቲ ጉዳይ ናይ ኤርትራ ክንብል ንኽእል ኢና ስለምንታይ ኣምሓራ እዚኦም ብዙሓት እዮም ኣዝዮም ብዙሓት እዮም እቲ ዕላማ ናትና ድማ ንዝኾነ ይኹን ንኣብነት እዚ ኣባይ ግድብ ዝበሃል ዘሎ ንኣምሓራ እውን ዲጋናቶም እዩ ስለዚ ንኣባይ ግድብ ወይ እውን ነቲ ብምሉእ እቲ ዲጋ ክፈርስ ኣለዎ ዝብል ዘረባታት እዞም ናይ ፋኖ ደገፍቲ ኢሊት ታይም ዝብሉ ኤርትራውያን ተጠንቀቑ ንኣቢ ሓድነት ናይ ህዝቢ ኢትዮጵያውያን ኣብ ጎኑ ንክኸውን ኣይትጥፍእዎ ስለምንታይ እዚ ድማ ኣቢ ምስ ብዙሓት ኢትዮጵያውያን ክባተኽ ኢና እንደልዮ ዘለና እምበር ህዝቢ ኢትዮጵያ ኣብ ጎኑ ክኸውን ኣይንደልዮና እቲ ኣባይ ዝበሃል ዲጋ ንመብዛሕትኦም ኢትዮጵያውያን ዓብዪ ትርጉም ስለ ዘለዎ ንዑ ከቃፅሎ ከም ኤርትራዊ ክትብል ከለኻ
ኤርትራ ክሳዕ ክንደይ ጸላኢቶም ከም ዝኾነ ስለዚ ነቲ ናብ ኤርትራ ክኸደዮ ዝብሎ ዘሎ በቃ ጽቡቕ ገበርካዮም ኪድ ኣቃጽሎም ኪድ ኣጥፋዮም ንኽብሉ ኣብ ጎኑ ንክኾኑ ኢኻ ትደፍኦም ዘለኻ ስለዚ ጥንቃቐ ክንገብር ኣለና ኢሉ ካልእ ሓደ ሰብ ጽሒፍለይ ነይሩ ኣቤክስ ምናልባት ነዛ ቪድዮ ክሪኣ ይክእልኒ እንታይ እስከ ኢሉኒ ኣነ እንታይ ኢለ ብዙሕ ግዜ ክንዛረብ ከለና ክጽሓፍ ከሎን ኢትዮጵያውያን ከም ኢትዮጵያውያን ክንጸርፎም የብላ ክትበታተን ኣለዎ እዛ ሃገር እዚኣ ብፍላይ ድማ ነቶም ኦሮሞ ጋላ ከምዚ ድሑራት ገለ እናበልካ ክጸርፎም ከለኻ ኣጎን ምስ ኣቦ ኮይኖም ኣጥፋእዮ ክብሉ ኢኻ ትደፍኦም ዘለኻ ዝብል ስነ መጎት እዩ ዘለኒ ውሽጥኻ ክትደልዮ ትኽእል ኢኻ እሱ ኢትዮጵያ ክትበታተን ንእሽተይ ሃገር ክትከውን ኣነ ብዙሕ ግዜ ገሊፀ ምናልባት ኣብ ካልእ ተቆራሪፁ ከይድ ትዘረባ ክትጥንቀቕ ስለ ዘለና ፖለቲካዊ ኩነታት ስለ ዝኾነ እምበር ኢትዮጵያ እዚ ናይ ኢምፓየር ስቴት ኦፍ ማይንድ ዘለዋ ክትህሉ ይደልያ ነያ ተደየለ ድማ እቲ ፖለቲካዊ ኤሊት መርገፅናቱ ክቕይር ክኽእል ኣለዎ which is very difficult ዝኾነ ኮይኑ ኣብዚያ ሕጂ ብእንግሊሽ ጽሒፍካ ኣብ ሶሻል ሚድያ ኢትዮጵያ ክትበታተን ኣለዋ ትብል እሞኻ ከም ኤርትራዊ ኮንካ ንኤርትራ ዘርባሕ ኣይኮነን ኣይኖ ኢትዮጵያ ኣብ ልዕሊ ኤርትራ ዝገበሮ እንታይ ትፈልጦ እንዲኻ ኣይኖ ኣነ ብለና በዓል ዑናን ብስግዲራን ዓደይና ኢትዮጵያን ደርግን እንታይ ገብር ነይራ ኣብ ኤርትራ ጽቡቕ ገይሩ ዝርዳእኒ ከምኡ ስለ ዘጋጠመ ሕጂ ኣቦ ካልኣይ ግዜ ከምኡ ክገብረና ይደልን እያ ንኣቢ እንድሕሪ ሕይልካዮ ፅባሕ ንጎ ኣቢ ብዙሕ ህዝቢ ብዙሕ ሰራዊት ሒዙ መፅዩ ከምኡ ንክገብር ክፍትና ንሕና ድማ እንታይ ንደሊ ኣለና ኣቢ ኣብ ውሽጢ ዓዲ ከሎ ክወድቕ ኢና ንደልዮ ዘለና ብኸመይ ክወድቕ ዝኽእል ህዝቢ ኢትዮጵያ ኣንጻሩ ይኸይድ ኣሎ ብቁጠባ ብፖለቲካ ብኩሉ ኣንጻሩ ይኸይድ ኣሎ ስለዚ ኣንጻሩ ንክኸዱ እምበር ኣብ ዙርኡ ኮይኖም ንኢትዮጵያን ተፀሪፍካዮ እንታይ እዮም ዝብሉኻ ኪድ እስኻ መን ኮንካ ኢኻ ኣጆኻ ኣቢ ኪድ ኬድካ ጠሓኖም ምሳኻ ኣለና ክብልዎ እዮም ከምኡ ንኸይከውን ድማ እንታይ ንገብር ኣለና ነቶም ፋኖ ክንድግፍ ከለና ነቲ ኢትዮጵያውን ነቲ ንሶም ዝኣምንሉ ውሽጥኻ ግበሮት ዘለካ ስምዒት ንስኻ ነቲ ዕላማ ንኤርትራ ብኸመይ ይሕግዛ ኤርትራ ኣብ ኩናት ከያተወቲ ኩናት ጉዳይና እንደልን ተከጋጥም ኮይኑ ኣነ ናተይ ድሌት ኤርትራ ሓንቲ ጥይት ከይተኮሰት ኣቢ ክእለየ ዝደሊ ስለምንታይ ኣቢ ክእለየሉ ዝኽእል ኩነታት ስለ ዘሎ ውሽጣዊ ኩነታቱ ከቢድ ስለ ዝኾነ ንኣቢ ኩሉ ዝገብሮ ዘሎ ምስ ግብፂ ክዋጋ ሄዶ ምስ ኤርትራ ክብል ከሎ ህዝቢ ኢትዮጵያ ኣብ ጎኑ ክኸውን እዩ ዝደሊ ዘሎ ከምኡ ንክኸውን ክንሕግዞ የብልና ስለዚ ኣብዚታት እዩ ስነ መጎት ዘሎ ኩልና ዕላማና ሓደ ክኸውን ከሎ ብኸመይ መንገዲ ናብኡ ትበፅሕ ግን ክንጥንቀቕ ኣለና ኣሚን ብፍላይ ሃገራዊቲ ኮይንካ መንግስቲ ኤርትራ እንታይ ይብላ ዘይትርኢ ኢትዮጵያ ክትፈርስ ኣለዋ ክትብል ሰሚዕኩም ትፈልጡ ይደሊ ኣይደልን ካልኣ ርሱ ኮይኑ ኣብ ፖለቲካ ከምኡ ይበሃልን እዩ ምክንያቱ ንፀላኢኻ ሕብረት ንክገብር ኢኻ ትፈጥሮ ዘለኻ ናይ ኣቢ ካድረታት እኮ ኣነ ኩሉ ግዜ ዘመስግኖም እንታይ እዮም ዝብሉና ኤርትራ ክድምሰስ ዘለዎ ካንሰር እዩ ይብሉና ኤርትራውነት ዝበሃል ካንሰር እዩ እዚ ከም ፀርፈ ክትሪኦ ትኽእል ኢኻ ግን ዓና ንኤርትራውያን ክንምንታይ ከም ፀልኡና ከም ካንሰር ዝርዩና እንተኮይኖም ፀኒዕና ንክንቃለስ ሓድነትና ንክንሕይል ኩሉ ነገርና ድማ ብቕልፅምናን ብናትና ውህደትን ዳ እምበር ካብ ናይ ዚያወቶም ሓለፋ ካብቲ ኢሊት ናይ ኢትዮጵያ ካብቲ ካድረታት ናቱ ክመፀና ከም ዘይክእል ንክንርዳእ ይኽእለና ማለት እዩ ካልእ ተጋሩ ዝዛረብዎ ዘለው ብጉዳይ ናይዚ ግድብካ ስምዑ እቲ ግድብ ሃፀይ ሃይለ ስላሴ እዮም ጀሚሮሞ እዩ ዝብል ዘሎ ናይ ዝኾነ ፕሮጀክት የአባይ ተፋሰስ የአባይ ወንዝ ተፋሰስ ልማት እኮ እዩ ዝብል ሃፀይ ዮሃንስስ የአባይ ወንዝ ግድብ አይወሉም ሃፀይ ሃይለ ስላሴ የአባይ ወንዝ ተፋሰስ ልማት ፕሮጀክት እዩ ዝብል የአባይ ወንዝ ተፋሰስ ልማት ፕሮጀክት ጀራዲን ክኸውን ይኽእል እዩ ዝተወሰነ ሚኒ ዳም ፕሮጀክት ክኸውን ይኽእል እዩ ከምኡ ዝኾነ ሰነድ ብመፅናዕታዊ ዓይነት ወይ ኢሉ ዘቕርቦ ኤቪደንስ ዝናይሎም ኮነ ቤስት ኤግዛምፕል ናይ ቆቃ ግድብ እዩ ምስ ናይ ኣባይ እውን ዝተሓዘ ይነበረ ሶ መኙ ነበር እዩ ቅድሚ ሃፀይ ሃይለ ስላሴ ሃፀይ ምኒልክ እውን ወሰና ኣባይ ሩባ ዝነበረን ብሃይለ ስላሴ ዘመን ነይሩ እዩ ዋና ነገር ማለት ዘይሓልም ዘይሓስብ ዜጋ ይነበረን ሶ መለስ ገዲቡ ንኸይበሃል ቱ ክሬዲት ካብ ተጋሩ መራሕቲ መንጢልካ ላባዕሎም ንምውሳድ ካብ ተክለ ጻድቅ መኩርያ ክሳብ ኣብይ ኣሕመድ ክሳብ ዳንኤል ክብረት ዝኸድዎ ዘለው ርሕቐት ተተዓዚብንዎ ተጋሩን ካብ ህዝቢ ትግራይ ማህፀን ዝወፁ መራሕቲ ኢትዮጵያን ብኢትዮጵያውያን ከመይ ከም ዝረአዩ ቤስት ኤግዛምፕል ነጊሩና እዩ ዳንኤል ክብረትን ኣብይ ኣሕመድን ሎሚ ኸነ ዝገበርዎ ኢንተርቪው ኣፍቲ ወሰን ግድብ አባይ አብይ አህመድ የነኝና የነኝ የመሳሰሉ ሰዎች ከታሪክ ከገጸ ምድርና
ከህሊና መፋቅ አለባቸው። እነሱ የሰሩት የነሱ አሻራ የሆነ ማንኛውም ምልክትም መፋቅ አለበት፣ መጥፋት አለበት ይሉ እንተብቀ ኢትዮጵያ ድሕሪ ህዝብ ባሕሪ እትረኸሉ ሚንስ የለን ባሕሪ ክትረኸሉ ትኽእል መንገዲ ብቸኛ ወይ ከዓ ብሕታዊ ብሰላማዊ እንካን ሃባን ገንዘባ ከፊላ ሽልና ሸሕ ኣቢላ ሽልና ከፊላ እያ ክትጥቀም ትኽእል ካብዚኣ ወፃኢ ባሕሪ ኢትዮጵያ ድሕሪ ህዝብ ባሕሪ እትረኸሉ ሚንስ የለን ባሕሪ ክትረኸሉ ትኽእል መንገዲ ብቸኛ ወይ ከዓ ትክክለኛ ዘረባ እዚ እዩ ክወሓጠሎም ዘለዎ ነፃ ምዃና ናይ መጀመርያ ኣፍልጦ ዝሃበ ናይ ኢትዮጵያ መንግስቲ እዩ ናይ ህወሓት ናይ ኢህአዴግ መንግስቲ ማለት እዩ መጀመርያ ግዜ ዓዱ ተቆሪሳ ተተኸተላ ንምኽኣን ዓዲ ባሕሪ ዝነበረት ዓዲ በር ባሕሪ ዝነበረ ዓዲ ተነፂላ ተተኸተላ ሪኮግኒሽን ዝሃበ እንትንፋታሕ ተለና እንትንፈላለ ተለና بتخكلنا من قدي أيتفعلنا تخكلنا من قدي تفعلنا نتملسي تبقى يعني راه شعبية بإيرترا أكلنا تبقى يعني راه تو بحرتات ناي إيرترا بهذولو ناي تبقى بحر ينيرو كله برنا إيرترا هنا ناي تبقى ينيرو كم تريوم زلهم أبتقراي زلو إليت كنت منتاي استمع غلا مخانون تجارب بكلهم أكيد كم صراف صباح يكونن. وفلت التعيا إيرترا نزعوتي حصد يجي. إيرترا دسيقة يعني إثيوبيا سعراتها دسيقة. بيرتها وقال سما هذه إيرترا لعيلو 3 عامات تقاليسو كيتو أوصيوا خابي سعرهم ده فاكتو تا حقاوي لواس زخوام يونايتد نيشنون افريكان يونيون اثيوبيا ون تا حقاوي يا فلوطه يومهم اثيوبيا كاب هاجرات مساصل نورات قرب كلهم مهوا من صقب يولن كالنا يا غزام زعد بحال ابي زلو عاصو ስለዚህ እቲ ናይ ተጋሩ ኢሊት ዘለዎ ኣረዳድኣ በዚኣ ጌርና ክንውድቅን ፍትኒና ኣብዚ መንስማዕ ዘለዎም ፍልልያት ብዙሕ እንዲዩ ግን ክንምሃረሉ ኣለና ዓጋመ ምፍታይ ራያ ምፅላእ ይኹን ፈትየዋ ዓጋመ መጀመርያ ኣነ ራየታ ይኮነ ራያ ምፍታይ ትግራዋይ ምፅላእ ኖ ተመገረ ወርተንበን ቆይ ተንበን ምፍታይ አል ምፅላእ አላማና ሓንቲ ኣብ ዓለም ውሽጢ ኣብ ታሪክና ተገይሩ ይፍት ተገይሩ ዓለና እዚ ዝገበረ ኣካላት እንደገና احنا نمرحنا ይብለው እዚ ህዝብ ከምዘለ ይሓስዋል ጀነሳይድ ፍጽምና እዩ እዚ ትወድራያ ዝበሃል ዝነበረ እዩ anyway ብዛዕባ ኤርትራ ብዙሕ ዝረብ ዘሎ ባእታቶም ምስማዕ ጥራይ ስማዕ ኣቢልካ ድማ ሸለል ኢልካ መሕላፊ ናይ መወዳእታ እዚኣ ስምዕዋ بزحل أنا جنريشن جاب قبلك خلاص إرترا ختنسل أنا نيري بعكال ينير بسروس بعكال ينير إرترا تجنس إلى أول استوسنا دحرز توسنا عمتاتون بعكال نيري إننا شوت الرئين حزي لك تعشع عجزة أب إرترا زنورو إليت خوين كأخت الرئين بسرو بقى ممكناتو براكتيكالي سلزنور كو سلز فولتو مالت بقى إيرترا حدا جزء سنغافورة كوينا بقى يا أوكي إيرترا حدا جزء بقى من سنغافورة منام بقى مسوي مزن نزاسرو ترجع إيرترا من فساوي منهم هايمانو زي بيقولوا مهور مهايم أبسخاري ونيرش عاجز totally absolute madness مالت هاجر مخان intrinsic value يقولون بايزه I mean intrinsic value بالكلام by itself is good مالته يكون هاجر مخان تخزبخا تربح زغنة سرعات هانيس كاتن برلو كتكون كلا طرحيا هاجر مخان أنا قرم زبلن نايزيوم مهورات ناي تقراي ويون إليت ناي تقراي مالتشو إيرترا هاجر نمخان كم زناتكا بلاتفورم تزاريبا ويون ديبيت يراي كونت مزياتا إيرترا هاجر نخد كون كبيت زخونة بدهوتاتن ساقامن قفعن استبقس سمعيتيو
ቃልስና ህዝቢ ኤርትራ ከምዚ ናትካ ኣፈቀዱ መጋባእያ ኣበልና ተኸፈለ ማይክሮፎን ሒዙ ዝዛረብ ብኸመይ ይኮናን ሃገር ኮይና ኤርትራ was a different ድሓር ድማ ሓንቲ ካብቲ ኣብዚ ናይ ኤሊት ናይ ትግራይ ተቆጣዓኒ ዘረባ እንተላ ኤርትራ ሲንጋፖር ክንከውን ዲና ይንኸውንን ኤርትራውነት ብኡ ዝዕቀና ኣይኮነን ንሕና ዕጠፋንታና በዓልና ክንውስን ዝደለናን ዝመረፅናን ህዝቢ ኢና ኣቦታትና ተዋጊኦምሉ ተዋዲቖምሉ እዮም ዘይማዕበልና ወይ እውን ከምቲ ካልእ ነገር ስለዘይኮንና ናብ ኢትዮጵያ ክምለስ ኢና ዝብል ናይ መምለሲ ቢንቶና ቀደም ዘቃፀልና ሰባት ኢና ንክምለስ መደብ ዘለዎ ኤርትራዊ የለን ከምዚ ከማኻትኩም መንጎ ዝርኢ ኤርትራዊ የለን ምናልባት ኣዝዮም ውሑዳት ኣለውና ፅንሒልና ክንሪኦም ኢና ኣብ ኢትዮጵያ ዝጠዓሞም ወይ እውን ከምኡ ክገብሩ ዝደልዩ ኣለዉ እዮም ዋላ ንሳቶም እውን ኩሉ ግዜ ኤርትራ ናብፃ ክትከውን ኣለዋ ዝብል ኣጀንዳ እዮም ዝጥቀሙ ምክንያቱ እዚ አንድነታው ከምዚ ናትኩም ኣተሓሳስባ ድሓርካ ኤርትራሲ ከምቲ ዘለታ ኣይማዕበለትን ሲንጋፖር ኣይኮነትን ድኻምነት ናይ ህዝቢ ኤርትራ መርሕነት ኤርትራን ኣይኮነን ከምኡ ገይሩ ናይ ደገ ተፃብኦ ስለ ዝኸበደ እዩ ናይ ደገ ተፃብኦ እንድሕር ተኣልዩ ንኣብነት ናይ ጆርጆ ቃልሲ ወይ እውን ኣነ ከም ሓደ ኤርትራዊ ዝፅዕሮ እንታይ እዩ ኣሜሪካ ፍሉይ ኢንቨስትመንት ክትገብረላና ኤርትራ ገለ ኣይኮነን እገዳን ዕፅዋን ኩሉ እለይዎ ድሕሪኡ ዘሎ ንመንግስቲ ኤርትራ ፀቕጢ ምግባር ካብዓልና ክንገብሮ ኢና እቲ መንግስቲ ዘለዎ ብድሆታት 10 ግዜ ብየማንን ፀጋምን ዝመፁ ዘሎ ናይ ደገ ሓይልታት ንዕኡ ለይዎ ልክዕ ከም ካልእ ሃገር ናፃ ኮይና ንክትከደሉ ትኽእል መንገዲ ፍጠሩ ድሕሪኡ ኤርትራውያን ኣብ ዓዱ ኢንቨስት ክገብር ድዩ ካልእ ረብሓ ንክገብር ድዩ ካልእ መንገድታት ክገብር መንግስቲ ኤርትራ ተዘይገይሩ ህዝቢ ኤርትራ በዓል ክኸእሎ እቲ ጉዳይ እቲ ሕጂ ዘሎ ፀገም ግን ዓሰብ ክወርር እየ ኣነ ኤርትራ ክጥፍዐ ቃዛ ክገብራ እያ ጅንፍሪት ክገብራ እያ ንዝብል ዘሎ ገዲፍካ ብዛዕባ ውሽጣዊ ጉዳያትና ክንዛረብ ከማን ከቢድ ኢና ዓነ ወንደሊ ኢና ምዕባለ ክኸውን ኣብቲ ሃገር ክንዛረብ ኢና ግን ሓደ ንሃገርካ ክወርር እየ ዝብል ዘሎ ሓይልና እናረኣኻ ከለኻ ሙሉእ ብሙሉእ እቲ መንግስቲ ኩሉ ነገራት ናይ ሃገራዊ ሕቶ ገዲፉ ናብ ምዕባለ ጥራይ ከተኩር ኣሎ ክትብል ከዓ ኣእምሮ ዘለዎ ሰብ ከማ ይብልኒ ንከምኡ ክገብር ንከምኡ ፀቕጢ ንክትገብር ዝሕግዝ ኩነታት ስለዘየለ እቲ መድረክ ከምኡ ስለዘየለ እምበር ኤርትራ ከም ካልኦት ሃገራት ናይ ደገ ተፃቦታታ እገዳታ ኩሉ ተላዒሉ እንተሎ ኤርትራዊ በዓል ሃገሩ ከማዕብል ዝኽእል እዩ እዚ ንጀህራ ወይ ንትዕቢት ኣይኮነ ነፍሲ ወከፍ ኤርትራዊ ድማ ኣብኡ ስለዝኣምን እዩ ዝንቀሳቐስ ዘሎ እዚ ድማ ኣስተውዒልና ክንሪኦ ክንክእል ኣለና ካብኡ ወፂና እቲ ዘሎ ኩነታት ከዓ ንረብዚ ኣቕሊልካ ክረአ ዘይኽእል ነገራት ድማ ይረአ ኣሎ ሓደ ካብቲ ድማ ምናልባት ኩሉ ግዜ ምስ ንዓቕናዮም እንዲና ግን እዚኦም ሰባት እዚኣቶም ነቲ ኤርትራ ምስ ኣሜሪካ ክትገብሮ ትኽእል ነገር ኣብ ምሽንካር ብዙሕ ጉያ ይግበር ከም ዘሎ ብፍላይ ቲቦር ናጊ ዝበሃል ሰብ ነቲ ጉዳይ እቲ ንምሽንካር ክንምንታይ ተበጊሱ ከም ዘሎ ኢና ንርኢ ዘለና ነቲ በየነ ዝበሃል ዝፅሓፈ ማለት እዩ እቲ ግንባር ናይ ብርጌድ ንሓመዱ ዝበሃል ምስ ዝተፈላለዩ ነገራት ይራኸብ ከም ዘሎ ላስት ናይት ዲነር ላውድ ሃዝ ኮንቨርሴሽን ዊዝ ቴድ ክሩዝ ምዝ ቴድ ክሩዝ ዝበሃል ዘሎ ናይ ኣሜሪካ ሴኔተር ከም ዝተራኸቡ እዩ ዝንገር ዘሎ ቴድ ክሩዝ ናይ መን ኢኻ ትብሎ ናይ ቴክሳስ ሪፐብሊካን ሴኔተር እዩ ኣብቲ ናይ ኣፍሪካ ኮሚቲ ድማ ዘሎ እዩ ኣብ ዝሓለፈ ትዝክርዎ ኮይንኩም ንሶማሊላንድ ከም ሃገር ተቐበልዋ ኣብ ምባል ዝጓየ ዝነበረ እዩ ስለዚ ብእስራኤል ድማ ሙሉእ ብሙሉእ ተገዚኡ ዘሎ ሰብ እዩ ኣብ ዝሓለፈ ምስ ታከር ካርሎሰን ኣብ ዝገበሮ ኢንተርቪው እንተዘኪርኩሞ ኣብ ኦሪት ዘፍጥረት ዲ ኦሪት ዘዳግም ዘሎ ንእስራኤል ዝመረቐ ይምረቕ ንእስራኤል ዝረገመ ዝርገም ብኸመይ ዓብይ ኣነ ስለዚ ንእስራኤል ዝኾነ ይኹን ዝፀርፍ ታብ ቅዱስ መፅሓፍ እስራኤል ማለት ንያዕቆብ ዝፀረፈ ዝበሎ ነዚ ናይ ሎሚ ነተንያሁ ዝመርሓ ዘሎ ኣብ ኻዛ ህልቂት ዝፍፅም ዘሎ መንግስቲ ከምኡ ንዑ ከም ዝውክል ዝዛረብ ዝነበረ እዩ ስለዚ ምስኡ ይራኸቡ ኣለዉ ብርግፅ ናብቲ ባያስ ኣለዎ እቶም በዓልቲ ቦርናግ ድማ ኣብቲ ሰርክለስ ናይ ሪፐብሊካን ስለ ዘለው ፅልዋ ንክገብሩ ዝግበር ዘሎ ፈተነታት እዩ ብርግፅ ገንዘብ ስለ ዝኽፈል ዘሎ ነዚ ጉዳይ እዚ ንክገብርዎ ፀገም ከም ዘይብሎምን ከም ንሪኦ ዘለና መዓት ገንዘብ እዩ ዝብተን ዘሎ ብዙሕ ክትዛረበሉ ኣይትኽእልኒ ካብዚ እቲ ንዛረበሉ ዘለና እቲ ቲቦር ናጊ ፖስት ገይርዎ ዝነበረ with the US State Senator Ted Cruz, chair of Senate Africa Subcommittee. ስለዚ chair night Africa Subcommittee abomber night committee and diplomatic team from Eritrea Blue Revolution Front. Senator Cruz's family, like mine, suffered under a communist dictatorship, so he champions freedom and opposes tyranny. ስለዚ እንታይ ይብሃል ኣሎ ነቲ ቴድ ክሩዝ ዝበሃል ዘሎ I don't know ካብ ኩባ ዲባላ ካበይ ትመበቆላ ይፈልጥኒ ካብ ከምኡ ዓይነት ከም ናይ ኤርትራውያን ፀገም ዘለዎ ንዑ ረኺብና ነቲ ኩነታት ከነብርሃሉ ፈቲና እዮም ዝብሉ ዘለው ያ ከም ንሪኦ ዘለና ክንምንታይ ፍረ ከምፅዩ ኣነ ዝርዳእኒ ዘሎ ብዙሕ ኤርትራውያን ነዚ ፖስት ምስ ገበራ 200 ገለ ሰብ መሊሶም ኣለዉ
እዚ ሰብ እዚ ግን ዝያዳ ኤርትራውያን ክምልስሉ ከለዉ ብጣዕሚ ዝሕጎስ ዘሎ ክሪኦ ከለኹ ኣነ ብካልእ መንገዲ ክስራሕ ዝኽእል ተኮይኑ ሎቢ እቲ ኤርትራዊ ማሕበረኮም ኣብኡ ዘሎ ድዩ ግብረ መልሲ ክገብር ምስቲ ሰኔተር ክራኸብ እምበር ኣብ ትዊተር ፅሒፍካዮ ዝቕየር ነገር ከምዘየለ መረዳእታ ክንወስድ ይግባእ ብዙሓት ሰባት እዚ ቲቦር ናጊ ትማል ብዛዕባ ኤርትራ ዝነበሮ መረዳእታ ክንደይ ግዜ ኣብ ዝምፅአልኩም እየ ፍሉይ ነገር ንዑ ከተረድኡ ኢልኩም ኣይትሰዓሩ Eritrea's re-emergence onto the regional and global stage and the many potential opportunities for the United States stemming from regional peace. With Ethiopia and Eritrea's conflict ending, we see strong potential for Eritrea's contribution to improving regional security. Eritrea has resisted extremist threats and could provide lessons to others on how to maintain a diverse ስለዚ ኤርትራ ከመይ ከም ዝኾነ ዝፅቡቅ ገይሩ ዝፈልጥ ኤርትራ ሓያልያ ብዙሕ ተፃቦታት በዲሃ ድወፀት ዓንተር ናይ ቀርኒ ኣፍሪካ ኣብ ሰላምን ርጋትን ናይቲ ዞባ ድማ ዓብ ግደ ክፃወት ትኽእል እያ ኢሉ 2018 ዝተዛረበ ዘረባ እዩ ኤርትራ እንታይ ምዃና እቲ መንግስትን ኣካይዳ ናቱን እንታይ ምዃኑ ይፈልጥ እዩ ሕቶ ግን ረብሓ ስለ ዝኾነ ረብሓ ክሳብ ዘሎ ድማ እንጌሮም ከብስሉ ስለ ዘለዎም ሎቢ ይኸፈሉ ስለ ዘለው ናይ ግድን ነቲ ፖለቲካ ናይ ኣሜሪካ እዚ ቀሊል ዝነዓቕ ተራ ኣይኮነን ኣብቲ መንግስቲ ናይ ኣሜሪካ ኮኔክሽንስ ኣለዎ ትዝክሩ ተኮይንኩም ስርዓት ናይ ዶናልድ ትራምፕ ፕሬዚደንትነት ምስ ተረከበ ገለ ካብቶም ዝተወሰነ ኣዋርሕ ኣብቲ ስቴት ዲፓርትመንት ስራሕ ተዋሂብዎ ዝነበረ እዩ ስለዚ ኣብቲ ኢነር ሰርክልስ ናቱ ኮኔክሽንስ ከም ዘለዎ ፍሉጥ እዩ ምዚ ሕጂ ኣሜሪካ ትብገሶ ዘላ ኩነታት አንጻር ኤርትራ ሞቢላይዝ ንክገብራ ዓቕሚ ይህልዎ ዳ ይህልዎን መግዜ ኢና ነገጥፎ ዝናዓቕ ሰብ ከም ዘይኮነ ብመንግስቲ ኤርትራ ተደጋጋሚ ኣቶ የማነ ገብረ መስቀል ገለ ካብቶም ዝዛረቦምን ኣትሪሩ ዝኾኑኖምን ሰባት እዮም ስለዚ ንሪኦ ዘለና ምንቅስቃሳት ንዕካ ክሕለፍ ዝኽእል ኩነታት ከም ዘይኮነ ንርኢ ኣለና ብዝኾነ ግን እቲ ናይ ኤርትራ ፓብሊክ ዲፕሎማሲ ኮሚኒቲ ኤምባሲ ዝገብሮ ስራሕን ናይዚኣቶምን ኣብ ረፅሚ ከም ዘሎ ኢና ንርኢ ዘለና ኣሜሪካ ውሳነ ናይ ኣሜሪካ ናበይ ገፁ ክኸውን በዓል እዚ በቲ ናይ ዓቢ ደገፍቲዮም ብኣብን ገለመለን ዝምወሉ ዘለዎ እዮም በቲ ድማ እቲ ብርጌድ ንሓመድ ባላገለ ይኸፍሎም ህሉ ኸውን እዩ ርግፅ ነቲ ሎቢ ካምፓኒ ይኸፍሉ ስለ ዘለው ምስ ድማ ርክብ ስለ ዘለዎ ብኡ መንገዲ ዝግበር ዘሎ እዩ ናው እዚ ንሪኦ ዘለና ብፍላይ እዚ ክንሪኦ ፀናሕና we didn't say anything መግቢ ብሓደ በልዑ ትላለ ነቲ ጉዳይ ትነግሮም እዚ ማለት ግን ተወደአ ነገር ኣሎ ወይ እውን ዝተገበረ ዝተፈፀመ ጉዳይ ኣሎ ማለት ኣይኮነ ስለዚ ስራሕ ግን ዘድልዮ ዓብይ ኣብ ዲፕሎማሲ ግሩፕ ዘሎ ሰብ ክሰርሓሉ ዘሎ ንዕካ ክሕለፍ ዘይግባእ ጉዳይ ምዃኑ ግን ኣይ ቲንክ ኩሉ ሰብ እውን ዝርዕመሉ ነጥቢ ኮይኑ ይስምዓኒ በቲ ኮይኑ በቲ እቲ ኩነታት ናበይ ገፁ ይኸይድ ከም ዘሎ ንክንርኢ ለጥራዮ ዘምፅኦ ዘለኹ ኣብ ኣሜሪካ ዘለኹም ኣብቲ ፓብሊክ ዲፕሎማሲ ዘለኹም there's a challenge in front of you I hope ናትኩም ዲፕሎማቲክ ፃዕሪ ልዕሊ እዚ ክኸውን ድማ ተስፋ ንገብር ንዓኻ ክሓተካ ደላይ ፍትሒ ስለ ትብለኒ ኣብ ኣሕመድ ክዋግ እንተኢሉ ኢሳያስ ድማ ንዑ ክተቱ እንድሕር ፀዊዑ ኣብ ጎኒ ኢሳያስ ካ ትኸውን ዘለካ ብተዘዋሪ መንገዲ መሬትካ ንምውሓዝ ኣብ ጎኒ ኢሳያስ ካ ትኸውን ዘለካ ሕጂ ክልተ ነገር እዩ ኣብዚ ክንምልሶ ዝባሃል ብዛዕባ ኣሕመድ ዲኻ ትኸውን ወይ ምስ ኢሳያስ ካ ትኸውን ብዛዕባ ኣሕመድ ፍፁም እንደ ዘይከውን ግን ኩሉ ግዜ ኣነ ፀረ ኩናት እየ ናብ ሃገር ንዝመፅእ ባዕዳዊ ሓይልካ ኩሉ ግዜ እዚ ትሕተና ዘሎ ዲያቆን ክንገድፈሉ ኢና ብዛዕባ ትፀረ ኩናት ገለ ናይ ሳይ ኣነ ዝሓተካ ዘለኹ ከም ክተት ወይ ከም ወተሃደር ኣነ ዝሓተትኩኻ ኣብ ጎኒ መን ኢኻ ትኸውን ኣብ ጎኒ ኢሳያስ እንደበለኒ ፀገም የለኒ እኮ ትሪእዎ ኣለኹም ክንዲ ምንታይ ሞራላዊ ውድቀት ወይ ከዓ ፖለቲካዊ ውድቀት ኣጋጢሞዎም ከም ዘሎ ኣብይ ኣሕመድ ናብ ኤርትራ ኩናት ተጀሚሩ ኣብ ጎኒ መን ክትከውን ኢኻ ዝብል ሕቶ ኢና ንሰምዕ ዘለና ኣብይ ኣሕመድን ሰራዊቱን ንኤርትራ ንክወርር ንክድምስስ ንዝብገስ ዘሎ ኣብ ጎኒ መን ኢኻ ትኸውን ኢሉ ክሓትት ድፍረት ዘለዎን ድርቅና ዘለዎን ሰብ ንኤርትራ ንዲሞክራሲ ዝቃለሰላ ዘሎ ክብለካ ከሎ በቃ ትሩፍ ኢኻ ትብል ትሩፍ ድሕሪ ደጊም ናይቲ ፖለቲካ ናይዚኦም ኢልካ ኢኻ ትሓልፎ ድልውላውነት ናይ ኤርትራ ንክደፍር ኢሉ ንዝመፅእ ዘሎ ኣብ ጎኒ ክኸውን ኣብ ጎኒ ምዃን ከም ሓደ ፖለቲካዊ ብልሒ ወሲዱ ወይ እውን ንትኽክል ዕላማ ከም ዝቃለ ዘሎ እንታይ ክትገብር ኢኻ ብዛዕባ ኤርትራ ትውከል ኢትዮጵያ ካ ዜግነትካ ዘይትሓትት ተገዲሽካ ናብ ኤርትራ ትኸይድ ኣብይ ኣሕመድ እኮ ዕላምኡ ንፁር እዩ እዚኣቶም ንኤርትራ ዲሞክራሲ ከነምፃልና ኢሎም ንነዊሕ እዋን ሸቂጦም ልዮም ናሸቐጥ እናተወደት እያ ትኸይድ ዘላ ሕጂ እቲ ዘገርም ኣብይ ኣሕመድ ኣብ ጎኑ ኮይንኩም ኣይኮይንኩም ልክዕ ከምቲ ንህዝቢ ትግራይ ትዕወት ኢልኩም ኣይልኩም ዝኾነ ለውጢ ዘየምፃኹም ኢዝ ገና ቢ ዘ ሴም ኣብይ ኣሕመድ ሜይቢ ኣት ሳም ፖይንት ምስ ኤርትራ ክዕረቕ እውን ክኸውን ይኽእል እዩ ይነቨር ነው ምክንያቱ ኩነታቱ ስለ ዝፈልጥ ዓቕሙን ክህልዎ ስለ ዘይክእል እዚኦም ሰባት እዚኣቶም ግን ልክዕ ከምቲ ምስ ትግራይ ትዕወት ኢሎም ዝተጓሕፉ
السيم عجات بيم زلا ميبي دحريو كينيا تعود يوم كبلو ولا جبتي تعود نعم زملكات كوين كن تكونتات نابي قص يخيد كم زلو نمر عايز اكل يزم سالكم زلو اجي قربت لي مارشاقي رابيلنا كابير تراز مثلا ገለገለ ኤርትራውያን ነቲ ዘሎ ኩነታትን ፖለቲካን ሕልፍ ኢሎም ጽቡቕ ነገር ወላ እኳ ባይታ እንተደይተራየ ብኣርቲፊሻል ኢንተሊጀንስ ክሬቲቭ ካብ ምዃን ግን ኣይሓፅቦምን ከም ትሪእዎ ዘለኹም ድማ ኤርትራ ከም ዘላታ ንሽተይ ለውጢ ተጌርካላ እንታይ ከም ትመስል you have to have a vision ራእይ እንታይ ዝበሃል መሲልኩም ጎቦ ኣሎ ብቅድሜኻ ኪኖት ጎቦስ እንታይ ኮን ይህሉ ኸውን ኢልካ ምሕሳብ ድሕሪ ድማ ኪኖት ገቦ كله زخل يلكات أبرز خات غرصة سلتاتيو بيزنس دي خاخد كفت تمرت دي خاخد جمر حال دي خاخد كبر كل جزء رئيس لزلكايو دحر سلست عمد دحر 4 عمد كم زك كلوه كم زك خوني الكسرة تحسبي خات صار زري يزل ندما إيرترا دحر جزء زتري وزر لهم بعض انتاي كمثل كم زخل vision كلوه كالو and these people أنا أقالي لي اليومية thank you look at this is going to be مساوى next I don't know دحر عند عمد as simple as that ولا حنت خيك أير كان يشتغل جزاتهم بيان تلخيخة مساوى is gonna look completely different. ስለዚህ ከመይ ዝበለጥ ዓዲ ከም ዘላትካ ንቱሪስት ክትማሃር ትኽእል ንኻልኦት ፀደፍደፍ ክብሉላ ዝኽእሉ ዓሰብ እያ ከማን እዚኣ ዓሰብ ኢሎም እዮም ገይሮሞ ስለዚ ከተማታትና እንታይ ክመስል ከም ዝኽእል ዝገብርዎ ዘለዎ ኢማጂኔሽንስ ኢትስ ቢዩቲፉል ታንክስ እቲ ክሬቲቪቲ ናቶም ንእሽተይ ነገር ተቀይርካሉ እቲ ከተማታት ንምንታይ ክቅየር ከም ዝኽእል እቲ ህይወት ናይቲ ከተማታት እንታይ ክመስል ከም ዝኽእል ዝሰርሕዎ ዘሎ ኤርትራውያን እዩ ዓበ ክብሪ ኣለኒ ፅቡቕ ስራሕ ቀፅልዎ ጥራይ ክንብሎም ንኽእል ሓደ ግዜ እቲ ሰብሲ ነቲ ኣሉታ ገበርዎ ጥራይ ዘይኮነስ ኣብቲ ኣወንታ ኢሜጅ ኣወንታዊ ስእሊ ናይ ኤርትራ ንምፍጣር እውን ዝግበር ፃዕሪ ክንዋሳእ ክንክእል ኣለና ምክንያቱ ፀላእትካ እናተጓየዩ ከሎ ንስኻ ኸ እንታይ ትገብር ኣለኻ እዩ ትሕቶ ካልእ ካብ ኤርትራ ሓደ ኤቭሪቲንግ ክብሮም ዝበሃል ዘውፅኣ ቪድዮ ድማ ሲምፕል ቪድዮ እያ ብዙሕ ድምፂ የብላን ስኢሉ ዘውፅኣያ ነቲ ከተማ ከምዚ ነፍሲ ወከፍ ኤርትራ ዝኸደ ሰብ بتليفونكم قريحكم اب يوتيوب اوصوو كمزي غيركم قريحكم نتو تليفونكم نقدام غيركم تغيركم دس بلنا انا كابز صبق سرحون كل يكلني كمزي غيرو حنتي قدم حج غيرو ما زي فلطو زغبر واغن اب انتركونتيننتال اتيوم انا ري زي فلط اتليست مالتيو ابلع لقينوم سيل زقد حوريو بزح غزي ايرترا كمزي سكاي لاين كمزلواسي اي نغرني ويون اي كزرب ايتريونيخا نتي زلو كنتاتي نتي ناي سمبل غزاوتيوم تسكاي لاين بحال مال سماعت نواحت غزاوتي كابت بوتا غيرم سيلومو it looks different ابي ارترا كم زلو دي مسلو بزيو لذي توما ابي ارترا خيلوم نتي نغرات نتا ابا زلوا تتقيمم سدرابيتومن عدوم الريوم زمو سترادي كونست وساخي ايماجنا ارتران متعراي زغبر تعري تعمي دسبليو ابت تيراس ناي انتركونتيننت ناي اسمرا بالاس اور انتركونتيننت لا غزينا ينيرو قبل لي وخينا بسأل وسأل هذا ما دس بلاكا it's really beautiful I know كم زعينة view كير خلوا قدس اللي نتناي تي حدش تجزاو تتنك يعتري زلنا بين وجن كابين كابتي أسمرا بالاس كم زلوا يريه كمالتي nice very beautiful I'm very happy كم زعينة سألتات كبير ترادوت زلوا كم زعينة فيديوهات كل زي أنا زارم نيره now I'm getting كل نايت وترو زحلمون زمنين زنبرك نجارات كبير ترايوت زلوا دس يبلني نزوم ناشتو دقنا احواتنا زغبرو زلو صار دما دنك زخونه سرح كبل يدلي اتس بيوتيفول نتي نسمرا ابسمرا توليدنا زي عبنا نشتي كفالنا اسمرا تراي نفلط بخمسه عينات كنريا خلنا دس يبلنا انا قال كابتي اب كزاور كله ويب زخونه هاجر خيت كلو تاز فتوا ابنو حنص اخوين كانت كتما كتريوم غاليو and that's exactly what we can see here نتومكم زغبرو دما مسكنم اسكه حجي بزيا سمعوا لي ما لساده بقى غيرو دقنا عبدهم كبنيشو نقصنا مريق صحينا برقنا ورحون بقربان زرخن يكبرنا انتم توما هيكم اديتاكم سعيرا اكم نجر ما يازصحكم كان كل غزي كم سمعين بركم كم سمعت دولكم نزو صبح عمر حتى قبر خطوري نزو صبح او فرات قبر خطوري حتى هي تقبر به بهال خطوري دوي
يبلكم عند حاتين يكبركم مدينة عالم تلو نبوسنا يبارك لنا عدنا يدم لبلنا بروحكم بقربان زلنا سدتنا خانا عدو مال سادبنا قريب لسنا قسم يرأينا معقوتن يستعملنا خم لا من مراخن يرخبنا دوبل امين لذيذ فطركم تتمهركم اديتاكم لذيذ مهرة كم مال سادبنا غيرو دقنا عدم كبنشو نبوسنا مريقو صحينا برقنا بروحكم بقربان زرخن يكبرنا أنتم تمهركم أدي أنس كم زنا أديتاتنا نا بوتاتنا مرق عدس بلني يلن قدمو كوي تعم قدمي قد تقدم دما مساملاخ كومينيكيتس جبر كويني تسمعنا سلز آمين بلو سأن آمين حلفت مرقا يبلو أبوتاتنا آمين مبال تبغيو يغني لناتهم نزي سراح زينا شرحو ناي ولدنا دمس نخن سمع أبيت تبدحريهم زلو جنت كندي تبغى إيرترا لين زمان تبغى ما يحرمكم زلون تي بركاتنا إيرترا مرة تبغاكم زلو زي فيديوهات سرت يوناس جازتني سرت يوناس كبير تي في أبقاش باركاي اللي دوت سانكل تسلطات نيران لنكنه ملسك بوك زي يرغب كلون بس بلا معلومات تسعرن جلنسي لايك ناي سويسرلاند سامري مثل كتبغتي بوتاتات كوينو زلو بس بلا كاس لذي نزنا ديتاتنا كم زجيرهم من رقائن أبزننا نكبت أحزقبركم فيديو صراحكم ترايدكم قريصكم كم زي غيركم زورتكم ما ونعم رخبكم على يوتيوبن سلازي توم قريصكم توردون تبراتي هبلنا نزنا ديتاتنا نعخاتكن زطعم سخاتكن تحغوسالو الل تبلالو زبن يغبرنا بلكو رحس كنياتنا يود عمتنا بلكو نايلو مابز خدي لايك غبروا شير غبروا ريتو من حسابكم من هبو مزيات عم تدرف قدفكم حد ولا صبر سركب صليب